ሕፅር ክነብሎ፣ ኤቭሪባዲ እንኳዕ ደሓን መፃኹም ዓበይቲ። ስለ ኣብዚኣ ሰዓት እዚኣ ዝረኸበና እግዚኣብሔር ኣምላኽ ነመስግኖ። ሓቂ ዘረባ ትሕሽ። ንኩላትኩም ሚት ክገብረኩም እየ ቅድሚ ምጅማርና። ኣብ ሕቶን ኣብ መልስን ኩሉ ሻዕ ኢድና ሓፍ ነብል። እቲኦም ሓፍ ከተብሉ ዘይትኽእሉ ኣእዳውኩም፣ ቪድዮ እንድሕር ኣለኩም፣ ኢድኩም ዊጥ እንድሕር ኣቢልኩም፣ ኣነ ክርእየኩም እኽእል እየ። ሓው ጎይትኦም እውን ሕግዘና ኣሎ። ኣቶ ሃይለ እውን ክሕግዙና እዮም። ስለዚ ሰለስተ ኣክቹሊ ቴክኒሽያናት ኣለና ማለት እዩ ምስ ዮሃንስ። ኣይ ቲንክ ሜዲየተር ናትና መብራት እያ ሎም መስለኒ። ኖ፣ ዶክተር ኣማኑኤል። ኣማኑኤል ድዩ? ይቕሬታ። እሞ ክንጅምር ኢና። ክብረት ይሃበልና። ሚት ክገብረኩም እየ። ታንክ ዩ ቨሪ ማች። ሞደሬተር ኣማኑኤል እዩ። ኦኬ። እወ፣ እወ። ኧረ፣ ኧረ። ታንክ ዩ። ኦኬ፣ ዶክተር ኣማኑኤል፣ መድረኽ ናባኻ። You are muted, don't forget. ከመልኩም ኣምሲኹም ኣሕዋት፣ ኣሓት፣ እንቋዕ ብሰላም ኣራኸበና። ናይ ሎሚ ኣርእስትና ኣቐዲሙ በቶም ሰለስተ ተዛይተይቲ ዝቐረበ ኣርእስታት እዩ ነይሩ። እቲ ቀዳማይ ኣርእስቲ ኣምር ርድኢትና ናይ ዕርቂ እንታይ ይመስል ዝብል ብሓው ዶክተር ኣዳነ ቀሪቡ ነይሩ። እቲ ካልኣይ ተዛተየ ሓው ዶክተር ሳልሕ ኮይኑ ዕርቅን ምዕባለ ሰላምን ኣብ ኩነተ ተዛምዶ ኤርትራ ዝብል ኣርእስቲ ቀሪቡልና። እቲ ሳልሳይ ተዛታይ ሓው ዳዊት ኮይኑ እቲ ኣርእስቲ እውን ምስራዕ ኣጀንዳ ኣብ ኩነተ ተዛምዶ ኤርትራ ዝብል ነይሩ። እዛ ናይ ሎሚ ዘቕርበልና ኣስተምህሮ፣ ኪኖት ስፒከር ኮይኑ ዝዛረብ ከዓ ሓው ጳውሎስ ተስፋ ገርግስ ኮይኑ ኣርእስቲ ናይዚ ሕጂ ነቶም ብሰለስተ ብጾት ኣቐድም ኣቢሉ ዝቐረበ ኣብኡ ምርኩስ ብምግባር ዕርቅን ፍትሕን መጻኢ ጽልውኡን እንታይ ይመስል ዝብል ኣርእስቲ እዩ ክቕርበልና። ነቲ ነሰለስተ ዝቐረበ ቅድም ኣቢልኩም ተስፋ ገብር ሰሚዕኩሞ ክትኮኑ፣ እዚ ናይ ሕጂ ከዓ ነዚ ነሰለስተ ብጾት ዝቐረበ ኣብኡ ዘለዎ ተመላኢ ክንሪኦ ዘለና፣ ክንውስኸሉ ዘለና፣ ክሰፍሕ። እዚ ርእስቲ እዚ ንኩላህና እናሰፍሐ ዝኸይድ እዩ። ምክንያቱ ብዛዕባ ዕርቂ ክንዛረብ ከለናስ ልክዕ ከምዚ ማይ ንሰቲ እዩ ማለት እዩ። ስለዚ ገና እውን ድሕሪ ሕጂ እናሰፍሐ ዝኸይድ ኣርእስቲ ስለ ዝኾነ፣ ናይ ዝመፅእ እውን ክትፅበዩና ተስፋ ንገብር። ሶ እዚ መድረኽ ንሓው ጳውሎስ የተሓላልፈ ኣለኹ። ሓው ጳውሎስ ተቐበል ማይክ። ዋሕድ ጴጥሮስ፣ ጳውሎሳይ። ኦኬ፣ ኦኬ፣ ሞክሲ ኣማኑኤል የቐንየለይ። ስኒትና እውን እዚ ተዳልዎ ዘለኹም ወይ ተኣርብዎ ዘለኹም ናይ ፍትሕን ዕርቅን ኣብ ግዜ እዋን ስግግር ኣዝዩ ኣገዳሲ ኣርእስቲ እዩ። ከምዚ ኣማኑኤል ሓወይ ዝበሎ፣ እዚ ኣብ ሓደ ቦታ፣ ኣብ ሓደ ግዜ ወይ ከዓ ኣብ ሓደ ኣጋጣሚ ጥራይ ትገብሮ ዘይኮነሲ፣ ቀጻልን እናማዕበለ ዝኸይድን ንብዙሕ ኣርእስታትን ኩነታትን እውን ክትንክፍ ዝኽእል እዩ። ኣሕፅር ኣቢለ ከም መእተዊ፣ ከም ድሕረ ባይታ፣ እዚ ናይ ምስግጋር ፍትሒ ዝበሃል ትራንዚሽናል ጃስቲስ ብሓፈሽኡ ብመሰረቱ ከም ኣምር ብሩህ ዶ እዩ ዝብል ሕቶ ይቐርብ። ካበይ ኢና ናበይ ክንሰጋገር ንደሊ? ብኸመይ ኣገባብ ከ ዝብሉ ሕቶታት የልዕል። ንፍትሒ ዝቃለሱ ኩምርዚ ቀሊል ከዓ ይመስል። ካብ ዕርቂ ዝቐልል እንታይ ኣሎ? እቲ መጀመርያ ዝሕሰብ እውን ንሱ ይኸውን። ምክንያቱ ብዛዕባ መሰል፣ ብዛዕባ ዕርቂ፣ ብዛዕባ ፍትሒ፣ ብዛዕባ ስኒት እዩ እቲ ቆላሕታ ኣብ ምስግጋር። እዚ ዓውደ መፅናዕቲ እዚ ወይ እዚ ኮንሰፕት እዚ ንገዛእ ርእሱ ገና ኣብ ፖለቲካውን ኣብ ኣካዳሚውን ዓውዲ እግሪ ክተክል ዝቃለስ ዘሎን ዝተፈላለየ ነቐፌታን ድኻማትን ሒዙ ዝጓዓዝ ዘሎን ኣምር እዩ። ምክንያቱ ኣብ ግዜ ሕድሕዳዊ ግርጭት፣ ሲቪል ዎር ንበሎ ወይ ሓፈሻዊ ኩናት ወይ ኣብ እዋን ጨቋኒ ስርዓት ዝወርዱ ግፍዕታት ብስርዓት ኣለልዩ ጠሚሩ መሰረታዊ ፍትሒ ከቕርብን ናብ ፍትሒ ምስግጋር ክሕግዝን ክሳብ ሕጂ ምስርዓት ኣይከኣለን። ሓደ ሕብረተሰብ በዚ መስርሕ እዚ ናብ ሰላማዊ ህይወት ክሰጋገር፣ ካብ ዝሓለፉ ገበናትን ግፍዕታትን ወፂኡ ብቑዓት ትካላት ሃኒፁ ንዝሓለፉ ኩሎም ከይድገሙ ኣወጊዱ ሓድሽ ህይወት ናብ ምስግጋር ብዙሕ እኳ ተተፃዕረ ክሳብ ሕጂ ኣይተኻኣለን በዚ መስርሕ እዚ ማለት እዩ። ስለዚ እዚ ከም ባክግራውንድ ሂበ ናብዞም ሰለስተ ኣሕዋትና ክምለስ። ዶክተር ኣዳነ፣ ዶክተር ሳልሕ፣ ሓውና ዳዊት፣ ሰለስቲኦም ብሓቂ እኹል ዝኾነ ድሕረ ባይታ ናይዚ ጉዳይ እዚ ወይ ነዚ ኣርእስቲ ዝምልከት ሂቦምና። ብዶክተር ኣዳነ እንተጀምርና፣ ዕርቂ ኣምርን ተግባርን ተመክሮ ካልኦት ሃገራትን ብዝብል ኣመፃፅኣ ዕርቅን መሰጋገሪ ፍትሕን ካብ ታሪኻዊ፣ ፖለቲካዊ፣ ትካላዊ፣ ማሕበራዊ ኣጠማምታ ከምኡ እውን ተመክሮ ናይ ዝተፈላለያ ሃገራት ከም ደቡብ ኣፍሪቃ፣ ቺለ፣ ሩዋንዳን ሂቡና። ከም ዝፍለጥ ብዙሓት ሃገራት ኣፍሪቃ ብዙሕ ዓይነት ግርጭታትን ኩናትን ሓድሕድ ኩናትን መሪር ግፍዕን ድሕሪ ናይ መግዛእቲ ኣጋጢምዎን እዩ። ንኣብነት ብሩንዲ፣ ብከምኡ ከይዶም ሩዋንዳ፣ ኬንያ፣ ኮትዲቯ፣ ሱዳን፣ ሴንትራል ኣፍሪካ ሪፓብሊክ፣ ማሊ፣ ሊብያ፣ ኣብዚ ቀረባ ከዓ ደቡብ ሱዳን ከይዶም ማለት እዩ። በዚ ዝኸይድ ዘሎ ኣብ ኢትዮጵያ ኩናት ኢትዮጵያ እውን ብኡ ክትከይድ የድልያ ይኸውን ኢልና ክንሓስብ ንኽእል መስለኒ። እቲ ቀንዲ ሕቶ ግን ንሕና ከም ኤርትራውያን ካብዚ ተመክሮታት እዚ ወይ ካብዚኣቶም ተመክሮታት እንታይ ንምሃር? ብመሰረቱ ቅድሚ ሕጂ ዝተኻየዱ ናይ ዕርቅን ፍትሕን መስርሓት ኣብ እዋን ስግግር ኣብ ኣፍሪቃ ብሕልፊ ዕላምኦም ወቒዖም ዶም ወቒዖም ኢልና ንሓትት፣ ወይ ከዓ በንጻሩ ብዙሕ ስቓይ ኣውሪዶም ክኾኑ ዶ ይኽእሉ? እቲ መስርሕ ንገዛእ ርእሱ ክኸውን ይኽእል። ኣብነት ደቡብ ኣፍሪቃ ክርኢ ንኽእል። ዶክተር ሳላሕ ከዓ ዕርቂ ህንፀት ሰላም ድሕሪ ምልካዊ ምሕደራ ኢሉ ኣስተምህሮ ሂቡና። ከምኡ እውን ለውጢ ብኸመይ ይመፅእ፣ ሓድነት ዘንግስ ወይ ዘደልድል ሰላም ከ ብኸመይ ይትግበር ወይ ይህነፅ ዝብል ሕቶታት እውን ኣንቂሉ። ኮንሰንሽናል ዲሞክራሲ ዝብል ኣምር እውን፣ ከምኡ እውን ኣገዳስነት ምምርቃሕ ባህርያዊ ሃብቲ ናቹራል ሪሶርስ እውን ኣልዒሉ። ታሪኽና ክዕረቕ፣ to reconcile our history ኢሉና፣ ፍቕሪ ክንበሃሃል፣ ከምኡ እውን ትብዓት ከነርኢ፣ ነቶም ተወፅዑ ከዓ ክንክሕስ ኢሉና። ከም ኣብነቱ ናይ ኣውስትራልያ ሂቡና። እዞም ሓውና ሳልሕ ዘለዓሎም ነጥብታት ንገዛእ ርእሶም እዚኣቶም እውን ሕቶታት የልዕሉ። ኮንስቲቱሽናል ዲሞክራሲ እንታይ ማለት እዩ? ኣብ ኩነታትና ኣብ ናይ ኤርትራ ማለት እዩ ክሰርሕ ይኽእል ዶ? ብኸመይ መገዲ ኸ ዝብል ሕቶ የልዕል። ምምራሕ ባህርያዊ ሃብቲ ብኸመይ ይኸውን? ብመን ከ ዝብል ሕቶ ከዓ የልዕል። ትብዓት ዝብል ሓሳባት ኮንሰፕት ትብዓት ብኸመይ ይረአ? ብኸመይ ማኒፌስት ትገብር ትብዓት? ብሓፈሻ እኳ ንርድኦ እንተኾንና እዚታት ይለዓሉ። ሓውና ዳዊት ምዕራፍ ኣጀንዳን ሃገራዊ ዕርቅን ንሕጂ ንድሕሪ ለውጥን ዝብል ኣርእስቲ ኣልዒሉ ካብ ብረታዊ ቃልሲ ምጅማር ኣትሒዙ ብዙሕ ኣብነታት ናይ ሰብኣዊ መሰላት መግሃስ ሂቡና። ካብቲ ዝሃቦ ገሊኡ ሓደ ሙሉእ ኣካል ሕብረተሰብና ከም እተጎድአ፣ ከም ከም ተወፅዐ ወይ ከም ዝጓሃየ ክንርኢ ክኢልና። ንኣብነት ኩናማ። ዳዊት ሓውና ዘቕረቦ ነጥብታት እውን ሕቶ ከልዕሉ ይኽእሉ። ነዚ ንዊሕ ዝገበረ ግፍዕታት እንታይ ኢና ክንገብሮ? ንታሪክ ዲና ክንገድፎ? ኣብ ታሪክ ኣስፊርና ንቕድሚት ክንከይድ ወይስ ስጉምቲ ክንወስድ? መን እዩ ስጉምቲ ዝወስድ? እንታይ ዓይነት ስጉምቲ? መን እዩ ተሓታታይ? እቲ ግዳይ ከ ብኸመይ ይቕበሎ? እንታይ ከ ተራ ኣለዎ ናብዚ ናይ ዕርቂ መስርሕ? እዚ ኩሉ ምዝራብ የድሊ። ብዝኾነ ግን እዚ ሓውና ዳዊት ዘልዓሎ ምፍላጥ ፅቡቅ እዩ። ምስ ተፈልጠ እዩ ኩነታት ዝእረም ማለት እዩ፣ ወይ ከዓ እቲ ዘድሊ ስጉምታት ምውሳድ ማለት እዩ። ካልኦት ኣገደስቲ ሕቶታት እውን እዚ ናይ ዳዊት ዘረባ የልዕል። ካበየናይ ግዜ ዝተፈፀሙ ገበናት ኢና ንመስርሕ ዕርቂ ንጅምሮ? ካብ ግዜ ብረታዊ ቃልሲ ድዩ? ካብ ጀብሃን ሻዕብያን ተባእሳሉ ድዩ? ካብ ሻዕብያ ዝገበረቶ ገበን ድዩ? ወይስ ርሕቕ ኢልና ኣብ ሕብረተሰብ ዝነበሩ እውን ክንትንክፍ ንኽእል? ምክንያቱ እቲ መስርሕ መጀመሪ መበገሲ ክህልዎ ስለ ዘለዎ እዩ። ብሓፂሩ እዞም ሰለስተ ኣሕዋትና ንዕርቅን ፍትሕን ዝምልከት ኣዝዩ መሃርን ጠቓምን ዝኾነ ሓበሬታ ሂቦምና ጥራይ ዘይኮነሲ ብዛዕባ ናይ ካልኦት ሃገራት ተመክሮ ካብ ጌጋታቶም ክንምሃር፣ ንሕና እውን ጌጋ ከይንደግም፣ ካብኡ ዝኸፍአ ፀገም እውን ከይንፈጥር መጠንቀቕታን ኣስተምህሮን ሂቦምና። ነዚ ተሓሒዞም ከዓ ሓደሽቲ ክንመራመረሎም ክነፅንዖም ዘለውና ሕቶታት ኣምራት ኣልዒሎም። ኣብ ላዕሊ ከም ዝበልናዮ ኣቐዲምና ዕርቅን ምድላይ ሓቅን ኣብ ብዙሓት ሃገራት ተፈቲኑ እዩ። ትርጉም ዘለዎ ዕርቂ፣ ፍትሒ ዝውሕስ፣ ኣብ ሕብረተሰብ ከዓ ስኒትን ቅሳነትን ከስፍር ወይ ከዓ ናብ ንቡር ክምለስ ግን መስርሕ እዚ ክሳዕ ሕጂ ኣይከኣለን። እዚኣ ዝደጋግማ ዘለኹ ድሓር ክመፃ እየ። ክሳዕ ሕጂ ዝተገብረ ኣብ ኣፍሪቃ እቲ ዝድለ ጳውሎስ ጥምዝኻ ጠፍእ ኣሎ። Unmute yourself ጳውሎስ። ጳውሎስ ድምፅኻ ጠፍእ ኣሎ፣ ኣጥፊእካዮ ኣለኻ ድምፅኻ። ሕጂ ኸ? ሕጂ ተመሊስካ ኣለኻ። ሕጂ ተመሊስካ ኣለኻ። እወ ሰማዕካ ኣለና ሕጂ። ኦኬ፣ እንታይ ዝብል ነይረ? ሓውና መብራህቱ ብቐዳማይ ዘልዓሎም ንዕርቅን ፍትሕን ዝትንክፉ ኣርእስታት ኣልዒሉ ነይሩ። ሽዑ እኳ ኣተኩርኡ ናብ ቁጠባ፣ ቁጠባዊ ምጉናይ ንዲሞክራሲ ከመይ ገይሩ ይሓንቆ ይኹን እምበር ኣልዒሉ ነይሩ። ሓደ ካብኣቶም ብዛዕባ ሕቶ መሬት ኣልዒሉ። ከም ንፈልጦ ሕቶ ተነቃፊ እዩ። ሕቶ መሬት፣ መሬት ዝምልከት ባእሲ፣ ህውከት እውን ነይሩ። ዋንነት ናይ መን ክኾን ኣለዎ? ናይ ምጥቃም መሰልከ መን ህልዎ? ኢሉ ናይ ቅዋም እውን ተንኪፉ። እቲ ዓንቀፅ እንታይ እዩ ዝብል? መሬት ናይ መንግስቲ እዩ ብሓፈሻ እንታይ ምበሎ። ግን መንግስቲ እንታይ ክገብሮ እዩ እቲ መሬት ዝብል ሕቶ ይመፅእ። ክሸጦ ክልውጦ ድላይ ክገብሮ ይኽእል ድዩ? ዋላ በዛ ቅዋም እዚኣ ዝብል ሕቶ ይለዓል። እዚ ናይ ምንታይ ይመፅእ? ናይ ቅዋም ኣናባብባ። ካልኣይ ናይ ምንታይ ይመፅእ? ናይ ቋንቋ ሕቶ። ኣብ ትግርኛ መንግስቲ ስቴት ንኩሉ መንግስቲ ንብሎ። ብዓረብ ንኣብነት ደውላ ስቴት መንግስቲ ሕኩማ። ትግርኛ ግን ከምኡ የብልናን። ሕጂ ተረእኹሞ እቲ ኣፀሓሕፋና፣ እቲ ቅዋም ትግርኛ መንግስቲ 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 ይብል፣ እቲ እንግሊዝ ስቴት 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 ይብል። እዚ ዓብዪ ፍልልይ ዘለዎ ክስታያት እዩ። ግን እቲ ሕቶ ክነቕርቦ ዘሎና መንግስቲ ንመሬት ድላዩ ክገብሮ ይኽእል ድዩ ዝብል ሕቶ እዚኣ ኣብ ሓንጎልና ንግበራ። ሓውና መብራህቱ ካልኣይቲ ኣገደስቲ ኣርእስቲ ኣልዒሉ፣ እዚ ከዓ ንምምሕዳር ዝምልከት እዩ። ኣህዳዊ መንግስቲ ምዃኑ ክፈጥሮ ዝኽእል ፀገም እዩ። እዚኣ እውን ኣምታ ክመፅእ ዝደሊ ኣህዳዊ መንግስቲ ናብ ዞባዊ ምምሕዳር ዝተመቓቐለ እዩ ዝብል እውን ኣሎ። እቲ ኣርቲክል ትርኢናዮ ግን ኣገዳሲ ሕቶ እዩ። እዚ ከዓ ሕቶ የልዕል። ሕቶ እንታይ እዩ? ልክዕ ከምዚ ናይ መሬት እሞ መን ደኣ ይወንኖ? ብኸመይ ደኣ ይወነን? ድሓር ክንሪኦ ኢና እንታይ ከይኹን ዝብል ናይ ምምሕዳር ከዓ ኣብ ውሽጢ ሓደ ሕብረተሰብ ፀገም ክፈጥር ይኽእል፣ ቅርሕንቲ ክፈጥር ይኽእል፣ ዘየድሊ ምስሕሓባት እውን ክፈጥር ይኽእል እዩ። ስለዚ እንታይ ዓይነት ምምሕዳር ክኸውን ኣለዎ ዝብል ሕቶ ከልዕል እዩ። ፌደሬሽን ድና ክንብል፣ ዞባዊ ምምሕዳር ተበልና ኸ እንታይ ዓይነት ዞባዊ ምምሕዳር ብኸመይ ከ ዝብል እዚ ኩሉ ይመፅእ። እዚ እንታይ ዘምፅኦ ዘለኹ ሓደ እቲ ናይ ሓውና መብራህቱ ኣገዳሲ ምዃኑ፣ ካልኣይ ከዓ ዕርቂ ዝበሃል ነገር፣ ስኒት ዝበሃል ነገር፣ እዚ ትራንዚሽናል ጃስቲስ ዝበሃል ነገር ብዙሕ ነገር ክትንክፍ ስለ ዝኽእል እዩ። ኣብ መሬት ከለና ካልእ ነገር ከልዕል ደሊ እንታይ ገለ ርብሸና ኣሎ። ኣብ መሬት ከለና እንታይ ከልዕል ደሊ ቅርፂ ትሕዝቶ ህዝቢ ወይ ከዓ ዲሞግራፊ ኣብ ኤርትራ ኣዝዩ ተለዊጡ እዩ። መንእሰይ ከም ቀደም ናብ ዓዱ ናብ ቁሸቱ ተመሊሱ ክሓርስ ክጓሲ ቅሩብ ድዩ? ብዙሓት ዓድታት መንእሰይ ዘይብለን ኮይነን ኣለዋ ይበሃል። እንታይ ማለት እዩ? ካልእ ከዓ መንግስቲ ወሲድዎ ትከታተሉ ተኾንኩም መንግስቲ ወሲድዎ ዘሎ ዓበይቲ ኣሽሓት ሄክታራት ወሲዱ ኣልሚዑ ኣሎ። እንታይ ኢና ክንገብሮ ዝብል ሕቶ ይመፅእ። ኣብ ትሕቲ ዝርከብ መሬት ዝርከብ ሃብቲ ከ እንታይ እዩ ዝብል ሕቶ ከዓ ይመፅእ። መን እዩ ክጥቀመሉ ዘለዎ ዝበሃል ሕቶ ከዓ ይመፅእ። እቲ ከምዚ ዓዲ ንፋስ ወርቂ ረኺባ ዓዲ ንፋስ ጥራይ ድያ ክትጥቀመሉ? ዓዲ ንፋስ ቀረፅ ትኸፍል ሄሎ ንመንግስቲ ኤርትራ? ሄሎ ሄሎ፣ ስማዕ ዘለኹ? ስማዕ ኣለኻ፣ ስማዕ ኣለኻ። ያ ሶሪ፣ ኢንተራፕት ገይሩ፣ ሶሪ፣ ቀፅል። እዚታት ይመፅእ። ሓንቲ ካብ ዝተፈላለየ እናተፈላለየ ኣብነት ምሃብ ክኸይድ ይደሊ እየ። ናተይ ተመክሮ ኣብ 205፣ 215 ማለት እየ፣ ኖ ኖ፣ 205፣ 206 ኣብ ዒራቅ ምስ UN ሰርሕ ነይረ። እዚ ከዓ ንደቂ ዒራቅ ኣብቲ ቅዋም ምንዳፍ ንምሕጋዝ እዩ። ሕጂ እቲ ዝነበረ ኔጎሽኤሽንስ ናይ መሬት፣ ናይ ትሕዝቶ መሬት ወይ ከዓ ትሕቲ መሬት ዘሎ ሃብትን ዓብዪ ሕቶ ኮይኑ፣ እቲ ትሕቲ መሬት ዘሎ ሃብቲ መን ይረብሕ ካብኡ፣ መን ከ ይወንኖ ዝብል ኣብዚ ዝነበረ ክትዓት እቶም ደቂ ኩርድስ ንሳቶም ኣዝዮም ተወደቡን ክኢላታት ኣማኸርቲ ገይሮም ነይሮም። እቶም ሱኒ፣ እቶም ሺዓ ነንሓዶም ክበኣሱ፣ ኣብ ውሽጦም እውን ክበኣሱ ተዳኺሞም ነይሮም። እዚኦም ሕጂ ተወደቡ ኮይኖም ኣብ ትሕቲ መሬት ኮነ ኣብ መሬት ዝርከብ ሃብቲ ነቲ ሪጅን፣ ነቲ ዞባ እዩ ዝብፃሕ ኢሎም ደፊኦም ከምኣ ኮይና። እቲ ማእከላይ መንግስቲ ቀረፁ ይእክብ ተባሂሎም። ኣብ ከምዚ ሕጂ ኣብ እንታይ መፁ? ኪርኩክ ትበሃል፣ ከምዚ ናይ ብመሰረቱ ብታሪክ ከም ዝበሃል ናይ ካብ ኩርድስታን ዝወፀት እያ። ግን መብዛሕትኦም ኣብኡ ዝነብሩ ዝሰርሑ ዝነበሩ ደቂ ኣንስትዮ እዮም። ንዓኣ ይወስድዋ። ቅርሕንቲ ይፍጠር። ድሕሪ ቁሩብ ከዓ ከም ዝረኣናዮ ኩናት ኣትዮ ማለት እዩ። ሕጂ እንታይ ክብል እየ፣ መሬትን ኣብ ትሕቲ መሬትን ኣብ መሬትን ዝርከብ ሃብቲ ኣብ ውሽጢ ሕብረተሰብ ግርጭታት ክፈጥር ከም ዝኽእል እዚ ተረዲእና ከመይ ጌርና ንሕዞ፣ መን እዩ ተጠቃሚ፣ ከመይ ከ ናይ ምጥቃም ዝርጉሕነት ይህሉ ዝበሃል ሓደ ካብቲ መፅናዕቲ ክግበሮ ዘለዎ ስታይ እዩ። እቲ ናይ መንግስቲ ኤርትራ ዘውፅኦ ናይ መሬት ሕጊ ተሪእና ሓፈሻዊ እዩ። መሬት ናይ መንግስቲ እዩ። ኣገን ኣብኡ ኢንትረስቲንግ እዩ። እታ ትግርኛ ናይ መንግስቲ ትብል፣ እታ እንግሊዝ ስቴት እያ ትብል። እቲ ወዲ ሃገር እቲ ዜጋ ኸ እንታይ መሰል ኣለዎ ዝብል ሕቶ እውን ኣብኡታት ኣሎ፣ ኣብቲ ቅዋም ኣሎ። ሓደ ዝገርመኩም ደርግ እንታይ ገይሩ? ንኩሉ መሬት ሃጊርዎ። ክሪኦ ከለኹ ኣነ ንደርግ ኣይለወጥዎን፣ ከም ኣገሮም ሒዞም። ወዲ ሃገር ክሓርስ እየ ዝብል ሓረስታይ ዘድልዮ መሬት ወይ ከዓ ዓቕሞም ዝፈቐዶ ይወስድ ኢሎም። እዚ ናቶም ኩነታት ኣብ ግምት ምውሳድ ፅቡቅ እዩ ክበሃል ይከኣል። ኣብነት እንደገና ክበኩም ካብ ናተይ ተመክሮ፣ ኣብ ትምህርቲ ምስ ወዳእና ናይ ሕጊ ኣብ ኣዲስ ኣበባ መሬት ይዞታ ዝበሃል ሚኒስትሪ ስራሕ ጀሚረ። ኣብኡ ምስ ኣተኻ ኣብቲ ሚኒስትሪ ናይ መሬት ትሕዝቶን ኣብ መሬት ዘሎ ዓመፅን ብሰፊሕ ኢኻ ትሪኦ። ንኣብነት ፋይል ይመፀካ፣ ፋይል መፀኒ። ሓንቲ ፕሪንሰስ ሙሉእ ዓዲ ናተይ መሬት እያ ትብሎ። ሙሉእ ዓዲ፣ ዓዲ ኦሮሞ እዩ። ሕጂ እቲ ፋይል መፀካ፣ እዚኣ ከም ትብል ኣላ፣ እዚኣ ወረቐት ኣለዋ፣ እዚኣ ኣለዋ። እቶም ደቂ ዓዲ ወረቐት የብሎም። ሕጂ ንሕና ንሃና ርእቶ እንትሂብና ኣብያ ትኸይድ? ላዕሊ ችሎት እያ ትኸይድ። ችሎት ከዓ ናይ ስላሴ ቤት ፍርዲ እዩ። ስለዚ ንሳ ክትዕወት ማለት እዩ። ኢማጅን እንተ ደኣ 20 ፕሪንሰስ ኣለዋ፣ 20 ዓድታት ይወስዳ። እንተ ደኣ መሬት ናይ መንግስቲ ኮይኑ ግን እንታይ ይኸውን፣ ብኸመይ ይኸውን ዝብል እንታይ ትብል፣ ብናይ ኢትዮጵያ ጥራይ ዝዛረብ ዘለኹ ሕጂ። ስለዚ እቲ ኣብ መሬት ዘሎ ግፍዒ ኣብ ኢትዮጵያ ስለ ዝረኣኹ ጥራይ እየ ሰብ ዝገብር ዘለኹ። ኣብ ኣሕዋትና፣ ኣብዞም ሰለስተ ኣሕዋትና ክምለስ። ኣዳነ፣ መስርሕ ዕርቅን ፍትሕን ኣብ ኣፍሪቃ ብመሰረቱ ኣይተዓወተን። እቲ ዘለዓሎ ሓውና ኣዳነ። ሕጂ እንታይ ነልዕል? እቲ ሕቶ ስለምንታይ እዩ ኣብ ኣፍሪቃ ዘይተዓወተ ዝበሃል ይለዓል። ብዙሓት ክመራመሩ ከለዉ እንታይ ይብሉ? ብመሰረቱ እዚ ናይ ዕርቂ መስርሕ ነቲ ዝተሓላለኸ፣ እቲ ኮምፕሌክስ ዝኾነ ዳይናሚክ ናይ ኩናት፣ ናይ ዕንወት፣ ናይ ማህሰይቲ፣ ናይ ግርጭት ናይ መብዛሕትአን ሃገራት ኣብ ግምት ኣየእቱን። እንታይ እዩ መሰረቱ ናይዚ ዘይምቅዳው? እንታይ እዩ መሰረቱ እዚ ናይዚ ግፍዒ ዝብል ታሕቲ ኣይከዳን። ንኣብነት ደቡብ ኣፍሪቃ ሰሓበ፣ ሙሉእ ዓለም ዝከታተሎ ዝነበረ፣ ብዙሓት ሃገራት እውን ከምኡ ክገብራ ዝፈተና እየን። ካብኡ እውን ብዙሕ ክንመሃር ንኽእል ኢና። ብወገነይ ናይ ደቡብ ኣፍሪቃ መስርሕ ሓንቲ ነገር እዩ ፅቡቅ ገይሩ ዝብል እምነት ኣለኒ። ንሱ ከዓ እቲ ሓቂ ወፅያ፣ ሓቂ ወፅዩ። መን እዩ ቀታሊ? ንኣብነት ብዙሓት ቤተሰቦም፣ ደቆም ዝሞትዎም፣ ኣዝማዶም፣ ኣዕሩኽቶም፣ ጎረባብቶም፣ መሳርሕቶም ጠፊኦም ኣበይ ከም ጠፍኡ፣ ተቐቢሮም ኣበይ ከም ተቐብሩ ዘይፈልጡ ነበሩ፣ ክፈልጡ ክኢሎም። እዚ ሰፊሕ መስርሕ እዩ ነይሩ። 10 ዓመት ዝተቐብረ ሰብ ከመይ ጌርካ መን ምዃኑ ትፈልጦ? ኩሉ እዚታት መፂኡ፣ ግን እዚ ተገይሩ። እቶም ውፅዓት ወይ ከዓ ኣዝማት ውፅዓት ኣብ ቅድሚ ህዝቢ ክዛረቡ፣ ስቃዮም ክገልፁ እውን ዕድል ሂቡ። እዚ ፓርት ናይቲ ትሩዝ ክስታይ እዩ። እዚ ንገዛእ ርእሱ ናይ ምሕዋይ ኣገዳሲ ስጉምታት እዩ። ድሕሪኡ ኸ እዚ ዝተገብረ፣ እዚ ፅቡቅ ይበልናዮ። ድሕሪኡ ኸ ተበልና ሕብረተሰብ ደቡብ ኣፍሪቃ ኣብ ቅርሕንቲ፣ ኣብ ሕርቆት፣ ኣብ ቫዮለንስ ይነብር። ሕብረተሰብ ደቡብ ኣፍሪቃ ከዓ እቲ ካብ ዓለም ዘይምዕሩይ ሕብረተሰብ ተባሂሉ ይፍለጥ። The most unequal society። እዚ ኩሉ ከመይ ዝኣመሰለ መስርሕ ግን ኣካይድ እዩ። ስለዚ ስለምንታይ ዝብል ሕቶ ይለዓል። ናይ ሩዋንዳ መስርሕ ናይ ዕርቂ ብወገን ሕዞም ኤነርጂ ናብኡ ጠፍአ፣ ገንዘብ ናብኡ ጠፍአ፣ ኣወዳድባ ኩሉ ክትሪኦ ከለካ እንታይ ክገብሩ ፈቲኖም? ሓደ ሓድሽ ሩዋንዳዊ እንታውነት ወይ ከዓ ናይ ሩዋንዳ ኣይደንቲቲ ክፈጥሩ፣ ካብቲ ቱትሲ ሁቱ ዝበሃል ወፂኦም ሲ ሓንቲ ሓድሽ ሩዋንዳነት ኣይደንቲቲ ክፈጥሩ፣ እንታውነት ክፈጥሩ ፅዒሮም። ሚዛን ከዓ ኣብ መንጎ ፍትሒ፣ ኣብ መንጎ ሓቂ፣ ኣብ መንጎ ሰላምን ቅሳነትን ድሕነትን፣ ሴኩሪቲ ማለት እዩ፣ ድሕነትን ንምርካብ ከዓ ከም ዕላማ ገይሮም ይማወቱ። እዚ ንሪኦ ዘለና ዝሓለፈ 15 ዓመት ተረኣና ከዓ ብቁጠባዊ ልምዓት ሓድሽ፣ ሄሎ ሄሎ ሄሎ። መብራህቱ፣ የስ። ሄሎ። ጎይቶም ኣጥፋያ፣ ሳይለንት ግበራ። Hello, my name is Corey. I'm calling on behalf of NHS Test and Trace Trust. ሚዩት ገይረ ኣለኹ፣ ሶሪ። Yeah, go ahead. Yeah, go ahead. እወ፣ ሕጂ ሓድሽ ቁጠባ ማለት ሓድሽ ቁጠባ ዘይኮነሲ ብምዕባለ ናይ ቁጠባ ነቲ ሕብረተሰብ ኣብ ሓደ ማዕርነት፣ ኣብ ሓደ ሓድነት፣ ቅሳነት ከዓ ከምፅሉ ይፍትኑ ኣለዉ። ክዕወት እዚ ኣይዕወትን ኣይንፈልጥን፣ ግን እቲ ፃዕሮም ግን ይረአየኒ። ኣብነት ክበኩም፣ ኣብ 2001 መይ ኣቢሉ ኸውን፣ መይ ጁን፣ ኣብኡ ተዓዲመ ከይደ። ምክንያቱ እቲ መንግስቲ ሓደ ናይ ቅዋም ዝነድፍ ኮሚሽን ኣቑሙ፣ ስለዚ ምስ ናይ ኤርትራ ተመክሮታት ክንለዋወጥ፣ ኣወዳደባይ ቤዚካሊ ከመይ ጌርኩም ወዲኩሞ፣ ብከመይ ተወደብ ሓይሽ ተመክሮታት ይመልክልና። ሙሉእ መዓልቲ ምስኦም ውዒለ፣ ምሸት እቲ ናይ ቤት ፅሕፈት ፕሬዚደንት ሓላፊ ድራር ወስድኒ። ሓደ ሕቶ ሓይተዮ፣ ዶክተር ኢለዮ፣ ቅዋም ናብ ዲሞክራሲ እዩ ዝወስድ። ቅዋም ምትግባር ናይ ብዙሓት ድምፂ ዓብላሊ ክኸውን ኣብ ፖለቲካ፣ ናይቲ ንእሽተይ ከዓ መሰሉ ይሕሎ። ቅሩባት ዲኹም ቅዋም ከተግብሩ ኢለዮ። ጥምት ኣቢሉኒ፣ ጀኖሳይድ ድሮ ይርዳእካ ኢሉኒ። ኣይርዳእንን ኢለዮ። ኣጡ ኣቢለ፣ ከመይ ገይሩ ይርዳእካ? ጎረቤትካ፣ ሰብኣይ ሓብትኻ፣ መሳርሕትኻ ክቐትልኒ ክቀታተልኒ። ሕጂ እንታይ እየ ዝብል ዘለኹ? ፓርቲኩላር ዝኾነ ክትሓስቦ ዘይትኽእል ብድሆ ኣጋጢምዎም፣ ግን በቲ መስርሕ ዕርቂ ክኸዱ ብናታቶም መገዲ ኣብ ሓድነት ክመፁ ይፍትኑ ኣለዉ። ኣብ ታሕተይ ክምለስ፣ ካበይ ኢና ናበይ ክንከይድ ንደሊ ዝብል ኣብ ኣፍሪቃ ብዕግበት ተመሊሱ ዶ? ፍትሒ ክበሃል ከሎ ኸ ትርጉም ፍትሒ ሓደ ድዩ ኣብ ኩሉ? ህዝብታት ደቡብ ኣፍሪቃን ሩዋንዳን ንሳቶም እውን ዲሞክራሲ ክረኽቡ፣ ቅሱን ህይወት ክነብሩ፣ ብስኒት ዝተሃንፀ ዝተዓረቐ ሕብረተሰብ ክፈጥሩ፣ ፍርሂ ዘይብሉ፣ ፊር ዘይብሉ፣ ሰላማውን ፍትሓውን ሕብረተሰብ ክሰጋገሩ ይፍትኑ። ተዓዊቶም ዶ? ናይ ደቡብ ኣፍሪቃ መኣስ ተወዲኡ? 96 ጀሚሩ፣ ኣሚን 20 ዓመት ገለ መለ ተወዲኡ። ድሕሪኡ ሲ ህዝቢ ተዓሪቑ ድዩ? ናይ ሩዋንዳ ከምኡ ተዓሪቑ ድዩ? ቁጠባውን ፖለቲካውን ፍትሒ ከተረኺቡ ድዩ? ብዙሕ ሕቶታት ተልዒልካ ብሰም መስርሕ ተኸይዱ ከሎ ዳዊት ሓውና ኣገደስቲ ነጥብታት ኣልዒሉ። ካብዚኣቶም ዘለዓሎም ነጥብታት እንታይ እዩ? እንታይ ሕቶ የቕርብ? ብዙሕ ፀብፃብ ሂብካና ዳዊት። እዚ ዝተዋህበ ሲ ርጉፅ ድዩ? ምዝጉብ ዝነበረ ድዩ? ወይ ክምዝገብ ተኻእለ ድዩ? ወይስ ብወረ ብወረ ዘይኮነ ሲ ካብ ኣፍ ናብ ኣፍ ዝኸደ ድዩ? እንተ ደኣ ርጉፅ ፅፉፍ ፅፁይ ዝኾነ ሓበሬታ ናይ ግፍዒ ዘረኺብና መፍትሒ ኸ ንዕኡ ዝማጠ ክንገብር ንኽእል ዲና? ወይ ከዓ ብቑዕ ንብሎ መፍትሒ ክንገብር ንኽእል ዲና? እዚ ኣብ ሕቶ የልዕል። ካልኣይ ከዓ እቲ ንኣብነት ኩናማ ዝበልናዮ እንታይ ንክንገብር፣ ከመይ ጌርና ምስ ህዝቢ ኩናማ ንራኸብ? መን ኢና ንሕና ኸ? እንታይ እዩ ናቱ ሰይከ? እዚ ኩሉ ኣቲ ክልዓል ኣለዎ። ግን እንታይ እዩ ዝበሃል ሕቶ እንታይ ንብል ኣለና? ጣዕሳ ኸ እቲ ካልእ ሕብረተሰብ ከመይ ገብረ? ምክንያቱ ዝበደለ ጥራይ ዘይኮነ ሲ ስቕ ኢሉ ዝነበረ እውን ሲ ቧዕ ተጋጊና ስቕ ምባልና እውን ክብል ኣለዎ ማለት እዩ። ካብኡ ዘለዓልካዮም ብዙሓት ሳያት ኣለዉ ዳዊት። ናይ ጀብሃ ዝቐተለቶም 67 ናይ ጋሽ ባርካ ዘበለ ናይ ዓዲ ሃንስ ናይ ገለ እዚ ኩሉ ሳት ኣቢሉ ኣብኡ ትሕቶ ዝኣቱ። ዝኸፍአ ግን ናይ ሓድሕድ ኩናት ኣለና። ኣብ ሓድሕድ ኩናት ኤርትራዊ ንኤርትራዊ ቀቲሉ እንታይ ኢና ክንገብሮ? ስምብራት ሕብረተሰብና ኣሎ ድዩ ዝብል ሕቶ ይመፅእ። ኣብ ውሽጢ ህዝባዊ ግንባር መንካዕ፣ የሚን፣ ጀዋስስ ዝበሃሉ ዝጠፍኡ ኣለዉ። እዚ ሰኪምናዮ ንኸይድ ኣለና። ኣበይ እዩ መዕለቢኡ? ድሕሪ ነፃነት እውን ጀብሃ ሻዕብያ ዝበሃል ድምፂ ሕማቕ ኣሎ መስለኒ። ድምፂ ጳውሎስ ሕማቕ ኣሎ። ግን ጳውሎስ ድምፅኻ ማይክሮፎን ከዓርያ። ጳውሎስ ማይክሮፎንካ ሕማቕ ኣሎ። ጳውሎስ ማይክሮፎንካ ሕማቕ ኣሎ። ኣይትስማዓን ኢኻ ፀኒሕካ። ድገሞ ኢኻ ቅድሚ ሓደ ደቂቕ ዝኸውን ተዛረብካ እንደገና ትምለስ ኢኻ። እወ ነጊርና ስለ ዝኾነ እቲ ሊንክ ናቱ ቢት ስሎው ስለ ዝኾነ ሸለል እንዳበልናዮ ክስታይ ክንገብር ኢና። ሶሪ። እስማዕ ኣለኻ ሕጂ። እስማዕ ኣለኻ ቀፅል። Yes, ጳውሎስ። ሕራይ፣ thank you, thank you ኣድያም። ሓደ ነገር ብስርዓት ዘይንዛረበሉ ብሕልፊ ዞም ኣብ ደገነ ዘለና ከዓ ናይ ሓባር ፀላእ ከለና ብሓባር ምስራሕ ግን ኣይከኣልናን። ስለምንታይ? ምክንያቱ ዝተወፅዐን ዘይተወፅዐን ሕብረተሰብ ኣብ ደገ እውን ስለ ዘሎ ኩላና ከውፅዓት እንተኾንና ወፅዓ ማዕረ ድዩ ድዩ? ንዓይ ኣይመስለንን። ብዙሕ ዝተወፅዐ ኣሎ፣ ለስ ዝተወፅዐ ኣሎ ክብል ይኽእል፣ ግን ኣይተዛረብናሉን ኣይተማየጥናሉን። ስለዚ ኢሉ ምሳና ይጓዓዝ ማለት እዩ። ስለዚ እንታይ እዩ እዚ እንተዘይዛረብናሎም እንተዘይርኢና ክጎደል ይኽእል እዩ። ሰላሕ ሓውና ሓደ ኣገዳሲ ኮንስቲቱሽናል ዲሞክራሲ ዝብል ኣምር ኣልዒሉ። ኮንስቲቱሽናል ዲሞክራሲ እንታይ ማለት እዩ? መሰረታዊ ወይ ከም መሰረታውያን መትከላቱ ኸ እንታይ እዮም? ኣብ ከመይ ዝኣመሰለ ኩነታት ክሰርሕ ይኽእል ዝብል ሕቶ የልዕል። እዚ ኣምር እዚ ኣብ ዓሚቕ ናይ ሃይማኖት፣ ናይ ዓሌት፣ ናይ ኤትኒክ ከምኡውን ናይ ጂኦግራፊ ፍልልይ ኣብ ዘለዎ ሕብረተሰብ ናይ ስልጣን ምምርዓሕ ኣገባብ ዘተኣታቱ እዩ። መርኣያ ናይዚ ከ እንታይ እዩ? እዞም ለሰይ ኣርባዕተ ኣካላት ኣለዎ ንበሎም፣ ዝተፈላለየ ባክግራውንድ ዘለዎም፣ ፍሉይ ክሊር ዝኾነ ፍልልይ ዘለዎም፣ ግን ኣብ ሓደ ሃገር ዝቕመጡ ሓደ ዓብዪ ስሙር ግንባር ይገብሩ። ስሙር ግንባር ጀነራል ዘይኮነሲ መንግስቲ፣ ብሓደ ስሙር ግንባር መንግስቲ የቆሙ። ኣብ ርእሲ እዚ ከዓ እቶም ነዚ ዘቆሙ ኣካላት ነናቶም ፍሉይ ስልጣን ይህልዎም። እዚ ዓብዪ ስሙር ግንባር መለክዒኡ፣ ቀንዲ መለክዒኡ እንታይ ይኸውን? ንኩሎም ነዞም ኣካላት ዝምልከት ወይ ዝምልከቱ ኣገደስቲ ኣርእስታት ወይ ከዓ ነቲ ሕብረተሰብ ዝምልከት ኣገደስቲ ኩነታት ብሓባር ይውስኑ ማለት እዩ። እቲ ካልኣይ ናቱ ነቲ ፍሉጥ ነናቶም ዝምልከት ከዓ ባዕላቶም እቶም ኤንቲቲስ ክውስኑ፣ ፖሊሲ ከውፅኡ፣ ከተግብሩ መሰል ምስ ዝህልዎም እዮም። እዚ ምስ ምንታይ ይጋራጮ ወይ ከዓ ኣይጓዓዝን? ምስዚ ማጆሪታሪ ንብሎ ዲሞክራሲ። እዚ ብድምፂ ትውሰን። ኣብኡ ግን ኣይተርፍን እዩ እዚ። ንኣብነት ኣብ ምርጫ ፕሮፖርሽናል ወይ ከዓ ተዛማዲ ተመጣጣኒ ናይ ምርጫ ሕጊ ይኽእል። ኣብ ናይ መንግስቲ ስራሕ ተዛማዲ ፕሮፖርሽናል ይኸውን። ኣብ ናይ ሃገር ባጀት ከምኡ ይኸውን። ራብዓይ ናይዚ ከዓ እንታይ ይመፅእ? እቲ መንግስቲ ንበሎ፣ እቲ ዓቢ መንግስቲ ነቲ ንኣሽቱ ኣካላት ወይ ከዓ ኣካላቱ ዝትንክፍ ፖሊሲ እንተውፅኡ ንዓቶም ብፍላይ ዝምልከት ተኮይኑ ቪቶ ክገብርዎ ወይ ከዓ ክስዕርዎ መሰላት ወይ ከዓ ስልጣን ኣለዎም ማለት እዩ። ሓደ ንፁር ዝኾነ ኮንስቲቱሽናሊዝም ወይ ከዓ ማጆሪታርያን ኣይሰርሕን እዩ። ብግብሪ ተረኣናዮ። ሕጂ ኣብ ክልቲኡ እዩ ዝወድቕ። ብሕልፊ ምስ ምዕባለ እንተሪእኻዮ ኮንስቲቱሽናል ዲሞክራሲ ጥራይ ወይ ከዓ ማጆሪታርያን ጥራይ ክህልወካ ኣይክእልን እዩ። ምክንያቱ እዚ ኣዝዩ ኮኔክት ዝኾነ ዓለም፣ ሓደ ኣካል ሕብረተሰብ ናቱ ጥራይ ዲስቲንክት ስታይ ክህልዎ ቀሊል ስለ ዘይከውን፣ ኣይከኣልን ማለት ኣይኮነን፣ ቀሊል ስለ ዘይከውን። ካልኣይ ከዓ እንታይ መፅእ? ፖለቲካ ሰልፍታት። ፖለቲካ ሰልፊ ክብገሳ ከለዋ ኣብቲ ንኣሽቱ ኣካላት ወይ ከዓ ኣካላት ናይዚ ኮሊሽን ክብገሳ ክእላ ክኾና እየን። እንተ ዓበያ ምስ ከዳ ግን ኣብ ሓደ ፖለቲካል ፓርቲ ካብ ዝተፈላለየ ቦታታት፣ ካብ ዝተፈላለየ ኤትኒክ፣ ካብ ዝተፈላለየ ብሄራት፣ ካብ ዝተፈላለየ ሃይማኖታት ስለ ዝኣትዉ እቲ ዲስቲንክት ዝኾነ እንዳጠፍአ እንዳጠፍአ ክኸይድ ስለ ዝኽእል እዩ። ወይ ከዓ ክልቲኡ ብሓንሳእ ክኸይድ ስለ ዝኽእል እዩ። ከም ኣብነት ስዊዘርላንድ ንውሰድ። ከም ኣብነት ጥቀስ ስዊዘርላንድ እያ። ኣርባዕተ ቋንቋታት፣ ዝተፈላለየ ቦታታት፣ ናቶም ኢንትረስት ገለመለ ስታት ኣለዎም። ኣት ሴም ታይም ምትሕውዋስ ከዓ ብዙሕ ኣሎ። እተን ፖለቲካል ፓርቲስ ከዓ ኣለዋ። ግን እተን ንኣሽቱ ኣካላት ዓብዪ ስልጣን ኣለወን። ኣብ ኣከባቢአን ንዓኣተን ዝምልከት ባዕላተን ፖሊሲ ኣውፅአን የተግብራ። ምስቲ ፌደራል መንግስቲ ከዓ ወይ ከዓ ኮሊሽን መንግስቲ ከዓ ፅቡቅ ዝምድና ኣለወን። ገሊኦም ንዩሮፒያን ዩኒየን እውን ኮንስቲቱሽናል ኣሬንጅመንት ኣሎ ዝብሉ እውን ኣለዉ። ምክንያቱ ንዩሮፒያን ዩኒየን እንተሪእናዮ እተን መንግስታት ንኩሉ ኤውሮጳ ዝምልከት ፖሊሲ የውፅኣ፣ ኣብ ነፍሲ ወከፍ ዓዲ ከዓ ንዓኣተን ዝምልከት ነቲ ብካልእ ከይተንከፈ ሳየብል። ሕጂ እቲ ሕቶ ንዓና ዘገጥመና ግን እዚ ናይ ሓውና ሳልሕ ዘምፅኦ ኣምር ኣባና ኣብ ኤርትራ ከምኡ ዝኣመሰለ ፖለቲካዊ ስርዓት ክሰርሕ ይኽእል ዶ? ኣብ ሃይማኖት፣ ኣብ ዓሌት፣ ኣብ ኤትኒክ፣ ኣብ ጂኦግራፊ ዝተመስረተ ዓሚቕ ፍልልይ ኣብ ኤርትራ ኣሎና ዶ? ክኸውን ይኽእል እዩ፣ ክህልወና ይኽእል እዩ፣ ክህልወና ይኽእል እዩ፣ ተሓዋወሲ እውን ክህሉ ይኽእል እዩ። ግን ምርኣዩን ምፅንዑን ምፍላጥን ዝኸውን እንተኾይኑ ከዓ ከመይ ገይሩ እዩ ክትግበር ዝብል ሕቶ ከዓ ከነልዕል ናይ ግድን ይኸውን። ሓውና ሳላሕ ካልእ ኣገዳሲ ኣርእስቲ ኣልዒሉ፣ ብሕልፊ ኣብ ዕርቂ ዶ ፍትሒ ኣይና ይቕድም? ፍትሒ ቅድመ ኩነት ናይ ሰላም ክኸውን ኣለዎ ዶ ዝብል ሕቶ ኣልዒሉ። በቲ ሓደ ወገን ሰላምን ዕርቅን ክህሉ ንደሊ፣ ሰላምን ዕርቅን። በቲ ሓደ ወገን ከዓ ሓላፍነት መን ይስከም? ግፍዒ ተሓታትነት ከ ክህሉ የብሉን ድዩ ንበል። ኢምፒኒቲ ዝበሃል መታን ክህሉ። ነዚ ክንምልሶ እንተኾይና ብስርዓት እዚ ክንብል ዘይኮነሲ ኣብ ምስግጋር ኣሰላልፋ ሓይልታት ኣብ ግዜ ለውጢ ከመይ ሚዩት ኮይንካ ኣለኻ ጳውሎስ። Unmute yourself. Thank you. እወ። ሕጂ ከም ኣብነት ዝብናተይ ተመክሮ ከልዕል። ቅድሚ ዓሚ ካብ 2018 መስከረም 12 ሰላም ኣብ ኣዲስ ኣበባ ክፍረም ከሎ፣ እቶም ኩሎም ዝበኣሱን ዝናቆቱን ዝነበሩ ሰባት ኣብ ጁባ ነይረ። ሕጂ እቲ ኣሬንጅመንት፣ ሪቫይታላይዝ ኣሬንጅመንት እዮም ዝብሎ፣ እቲ ውዕል ሰላም ሒዘዮ ነይረ። ምስ ብዙሓት ሚኒስትራት ተራኺበ፣ ማሕበር ደቂ ኣንስትዮ፣ ማሕበር መንእሰያት ኩሉ ተራኺበ። ጽባሕ ክፍረም እዩ ሰላም፣ እንታይ ይመስለኩም ብሎም ነይረ። ዋላ ሓደ ሕጉስ ሰብ ኣይረኣኹን፣ ገሪሙኒ። ንጽብሒቱ ሲ ወይ ከዓ ምሸቱ ድሮ ሰብ ወፂኡ ክስዕስዕ፣ ክሕጎስ፣ ከጨብጭብ እየ ጽበ ነይረ፣ ኣይነበረን። ግን ኣብታ ስታይ ክምለሰኩም፣ ኣብታ ናይ ምስግጋር እዋን ድሕሪ ዓመት እንታይ ይገብር ነይረ? እቲ ቅዋምን ናይ ምስግጋር ትራንዚሽናል ጃስቲስን ሪኮንሲሊዬሽን ዝብሎ እሰርሕ ነይረ። ሕጂ እንተረኣኻ መን እዩ ሓያል ዘሎ? ትረኻ እቲ ስምምዕ ንሰላም ዝነበረ ኣክቹዋሊ ናይ ስልጣን ምምቕቓል እዩ ነይሩ። ስልጣን ምምቕቓል ትገብር ተኾንካ እቲ ዘሎ ኩሉ ስልጣናት ብሓይልታት እዩ ክመፅእ ማለት እዩ። ኣብ ጉዳይ ናይ ሱዳን ኩሎም እቶም ሓያላት ኩሎም እቶም ዝቐተሉን ዘቕተሉን እዮም። ሕጂ መን እዩ ንመን ኣብ ፍትሒ ከምፅኦ? መን እዩ ንመን ተናሳሒ ክብሎ? ብኸመይ መገዲ ኸ ዝብል ሕቶ ዓብዪ ፀገም ኮይኑ ረኺበዮ። ስለዚ ሲ ኩነታት ርኢና ክንከይድ ኣለና። ግን ኣብኡ ጥራይ ዘይኮነ እንታይ ክንርኢ ኣለና? ኩሉ ግዜ እዚ ክልቲኡ ሕቶታት ከመይ ገይሩ ይወሃሃድ? ኩነታት ኣብ ግምት ኣእቲኻ ማለት እዩ። ከመይ ገይሩ ይወሃሃድ? ሲነርጃይዝ ክትገብሮ ትኽእል ዲኻ? ኣይናይ ኸ ቅድም ይመፅእ፣ ቅደም ተኸተል፣ ትግርኛ ቅደም ተኸተል ንብል ዲና ንብል፣ ሚዛን ከመይ ጌርና ንሕሉ ዝብል እንታይ ማለት እዩ? እዚ ሓውና ሳልሕ ዘለዓሎ ሕቶ ቀሊል ኣይኮነን። ከም ስምዒት ፍትሒ ክመፅእ ኣለዎ። ፍትሒ ተዘየለ ከመይ ገይሩ ሰላም መፅእ ንብል ንኽእል። ግን ኣየናይ እዩ ቅድም ክመፅእ ዘለዎ? ንቅድሚት ክንጥምት ተኮይንና ንርሑቅ ክንከይድ ኣለና። ስለምንታይ ከ? ከመይ ጌርካ ከ ባላንስ ትሕዝ? ከመይ ጌርካ ከ ተዋህዶ ክልቲኡ ዝብል ወሳኝ መፅእ ማለት እዩ። ካልእ ሕቶ፣ እዚ እውን ምስ ናይ ደቡብ ሱዳን ከልዕል እየ፣ ግን ኣባና እውን ዝመፅእ እዩ። መን እዩ በደለኛ? መን እዩ ከ ግዳይ? መን እዩ ቪክቲም? መን እዩ ከ እቲ ፐርፔትሬተር ዝበሃል ሕቶ፣ እዚ ኸ ንፁር ድዩ? ብሕልፊ ኣብ ፖለቲካዊ ዝተመስረተ ዕግርግር ዘለዎ ኩነታት። እንደገና ናብ ሱዳን ክመልሰኩም እንታይ እዩ? ዕርቅን ስኒትን ናይ ፍትሒ መስርሕን ኮንሰፕቹዋላይዝ ወይ ኮንሰፕቹዋል ፍሬምወርክ ማለት ሲ ኣብ ግብሪ ኣውዕሉን ከመይ ጌርካ ተማዕብሎን ገለ ዝብል ሲ ከማዕብል ነይሩኒ። ንኢጋድ እዩ። ሕጂ እቲ ሕቶ መጀመርያ ዘምፃእኽዎ መን እዩ ግዳይ? መን እዩ ገበነኛ ወይ በዳሊ ዝብል ሕቶ መፅእ። እዚ ዘምፀኒ ምክንያት እንታይ እዩ? ኩለን እተን ኣብ ደቡብ ሱዳን ዘለዋ ሓይልታት ነናተን ሚሊሻ ኣለወን። መብዛሕትኦም ኣባላት ናይዞም ሚሊሻ ከዓ መንእሰያት እዮም። ሕጂ ሰሚዕኩሞ እንተኾንኩም እዚ ፃዕዳ ሰራዊት ዝበሃል፣ ዋይት ኣርሚ ዝብልዎ ናይ ኑወር መንእሰያት እዮም እዚኣቶም። እዚኣቶም ኣዝዮም ጨካናት እዮም። ብሓቂ ጨካናት እዮም። ግፍዒ ፈፂሞም፣ ንብረት ስታይ ገይሮም፣ ፆታዊ ወይ ከዓ ክብረት ደቂ ኣንስትዮ ምግሃስ ድሕር ዘይብሉ፣ ካብ ቤተክርስትያን ኣውፂኦም፣ ካብ መስጊድ ኣውፂኦም፣ ካብ ሆስፒታላት ኣውፂኦም እንታይ ዝገብሩ ነበሩ እዮም። ነዚኣቶም ዘጎሳጉስ ግን ነይሩ። ኣብ ጁባ ደቂ ኑወር ጠፊኦም ተቐቲሎም ተባሂሎም። እዚኦም ብመሰረቱ ጓሶት ዝነበሩ እዮም። ብረት ተዋሂቦም፣ ዩኒፎርም ተዋሂቦም፣ ኮታንኮት ሰብኡት ኮይኖም። ካልእ ከዓ መንእሰይ ከዓ ከምኡ። ሕጂ እዚ ዘይበሃል ግፍዒ ዝፈፀመ መንእሰይ ንሱ ኸ ግዳይ ዶ ኣይኮነን ዝብል ሕቶ እውን የልዕል። ነዚ ተታሒዝና እዚ ንሪኦ ንሰምዖን ዘለና ኣብ ትግራይ ከይዱ ዝቐትል ዘሎ፣ ዝዕምፅ ዘሎ፣ ዝዝርፍ ዘሎ መንእሰይ እዚ ኸ ግዳይ ዶ ኣይኮነን? ስለዚ ከመይ ጌርና ኢና ክንሕዞ ኣብዚ ትራንዚሽናል ጃስቲስ ዝበሃል መስርሕ? እወ በዲሎም እዮም። እቲ ዋይት ኣርሚ በዲሉ እዩ። መንእሰያት ኤርትራውያን በዲሎም እዮም። ግን እቲ በደልቲ ብኸመይ ኢና ኣድረስ ንገብሮ? ቤት ፍርዲ ኢና ንወስዶም? ተኣዚዘ እንዳበለ ከም ትፈልጡ ኢንተርናሽናል ሕጊ ኣብ ክራይምስ ኣገንስት ሁማኒቲ ወይ ዋር ክራይምስ ተኣዚዘ ትእዛዝ ዝፍፅም ነይረ ዝበሃል ቅቡል ኣይኮነን። ነዚኣቶም መንእሰያት ግን ንርኣዮ፣ ደቂ 18 ደቂ 20 ዓመት እንታይ ኢና ክንገብሮም ዝብል ዘሎ። ቀዳማይ ሓብትና መብራት ብዛዕባ ትራውማ ትዛረብ ነይራ። እዚኣቶም ትራውማታይዝ ዝኾኑ መንእሰያት እዮም። ከመይ ጌርካ ካብዚ ትራውማ ኣውፂኻ ኣብ ሕብረተሰብ ኢንትግሬት ትገብሮም? ምክንያቱ ኢንትግሬት ክኾኑ ኣለዎም። ብኸመይ መገዲ ዝብል ሕቶ ይመፅእ። እዚ ኩሉ ከም ባክግራውንድ ተወሲድናዮ ኣብ መወዳእታ ኸ እንታይ ንብል ዝብል ሕቶ ይመፅእ። ከመይ ጌርና ናትና ብፍላይ ንዓና ዝምልከት ንኹታትና ንኩነታትና ኣብ ግምት ዘእተወ ማለት ንሕና ስፐሲፊክ ኮንቴክስት ዝወስድ ማለት እዩ። ምስ ፍሉይ ታሪኽና ባህልታትና ዝኸይድ፣ ኣብ ኩሉ መዳያት ዲሞክራስን ምዕሩይን ምዕቡልን ማሕበረ ቁጠባዊ ህይወትን ሰላም፣ ስኒት፣ ሓቂ፣ ፍትሒ፣ ዕርቂ፣ ሕውየት ዝፈጥር መስርሕ ከመይ ጌርና ንፈጥር? ነዚኦም ዘረጋግፁ ፖሊሲ፣ ነዚ ዘረጋግፅ ስትራቴጂ፣ ነዚ ከተግብር ዝኽእል መደባትን መስርሕን ከመይ ጌርና ነውፅእ ዝብል ኣባና ይመፅእ። እቲ ዝረኣናዮ ክንቀድሖ ኣይንኽእልና ስለ ዘይሰርሐ። ከመይ ጌርና ኸ ናህና ባህልታት፣ ናህና ቅርፅታት፣ ናህና ናይ ባህሊ፣ ናይ ሃይማኖት ትካላት ንከምዚኦም ዝኣመሰሉ ገበናት ኣድረስ ክገብርዎ ይኽእሉ? እዚ ኣዝዩ በዳህ እዩ። ዝተኣሳሰረን ዝተሓላለኸን ነዊሕ ዝጠመተ መስርሕ ከዓ ክህልወና ኣለዎ። ከም ብሓድሽ እምበኣር እንታይ ክብል ደሊ፣ ስለምንታይ መስርሕ ሓቅን ዕርቅን ኣብ ግዜ ምስግጋር ኣብ ኣፍሪቃ ኣይሰርሐን ኢልና ክንሓትት ኣለና። ብሓፈሻ ከዓ ሰፋሕትን ዓሞቕትን ንነዊሕ ዝጠመቱን መሰረታዊ ሕቶ ዝሓቱን መሰረታዊ ለውጥታት ከምፅኡ ዝኽእሉን ስጉምትታት ከመይ ጌርና ንወስድ ዝብል ናባና ይመፅእ ማለት እዩ። ኣብ ከምዚ ናይ ምስግጋር እዋን ናይ ደቂ ኣንስትዮ ሕቶ ኣዝዩ ኣገዳሲ ይኸውን። ቆላሕታ ክንህቦ ኣለና። ናይ ደቂ ኣንስትዮ ጥራይ ዘይኮነ ነዚ ሓድሽ ትውልዲ፣ ነዚ መንእሰይ ንብሎ፣ ነዚ ሓድሽ ጀነሬሽን። ምክንያቱ ኩናት፣ ኣዕራውን ኣዕናውን ረፅሚ፣ ሕሱም ጭቆና፣ ግፍዒ፣ ፆታዊ ጎኒ ኣለዎ። ስለዚ ሃገራዊ ኮነ ወይ ዞባዊ ኮነ መስርሕ ናይ ዕርቅን ሓቅን ከነውፅእ ከለና ኣብ ፆታ ዝተመርኮሰ ፆታዊ ግምት ዘእቱ ክኸውን ኣለዎ። ስለዚ እቲ መስርሕ ናይ ዕርቂ ደቂ ኣንስትዮን ናተን ፀገማትን ጥራይ ዘይኮነ ደቂ ኣንስትዮ ከዓ ክሳተፉ ኣለወን። ከምኡ ከዓ መንእሰያት፣ ከምቲ ቀዲመ ዝበልክዎ መንእሰያት እውን ቪክቲምስ እዮም። ስለዚ ናይ መንእሰያት እውን ኣብ ግምት ክነእቱ ኣለና ማለት እዩ። እዚ 10 ግዜ ንብሎ መንእሰያት፣ ደቂ ኤርትራውያን መንእሰያት እቶም ኣዝዮም ተሃስዩን ዝተበደሉን ኣካል ሕብረተሰብና እዮም። ዕርቅን ፍትሕን ኣብ ናይ ምስግጋር እዋን ነዚኣቶም ኣብ ግምት ናይ ግድን ክእቱ ኣለዎ። መንእሰያት ካብ ኣልዓልና፣ እዚ ኩሉ ዝጠቕሶ ዘለኹ ስፍሓት ናይቲ ሒዝናዮ ዘለና ኣርእስቲ ንምባል እዩ። መንእሰያት ካብ ጠቐስና ሳዋ ከነልዕል ናይ ግድን ይኸውን። ኣብ ሳዋ እንታይ ኣጠማምታ ኣለና? ሳዋ እንታይ ክኸውን ኣለዎ? ክዕሪ ድዩ? ክጠፍእ ድዩ? ክሳብ ጳውሎስ፣ ፍሪዝ ጌራትካ ኣላ። እንደገና ወሪዱ ኣሎ ማለት እዩ። እወ፣ ዕድል ሃቦ ደሓን ክሳብ ዝመፅእ። You want to say something? I think ጳውሎስ ብጣዕሚ ፅቡቕ ሌክቸር እዩ ዝህብ ዘሎ። ኣይወዳእኩን ሳላሕ ወይ። ላላ፣ ፈሊጠ ኣለኹ፣ ፈሊጠ። Okay. Go ahead. No, ጴጥሮስ። Okay, let me finish in 2 minutes. Yep. እወ፣ ሕጂ ናይ ሳዋ እንታይ ኢና፣ ሳዋ ኣብ ሳዋ ዝተገብረ ናይ ደቂ ኣንስትዮ ግፍዒ፣ ኣብ ደቂ ኣንስትዮ ግፍዒ ዝወረደ ብዓቢኡ ብምልኦም ናይ መንእሰያት እውን ርኢና ኢና። እንታይ ክንገብር ዝብል ሕቶ ይመፅእ። ካልእ ናይ ስደተኛታት ሕቶ ኣሎ። ዓሰርተታት ኣሽሓታት ኣብ ሱዳን ዓሰርተታት ዓመታት ተደርብዮም ፀኒሖም። ድሕሪ ነፃነት እውን ክምለሱ ሃገሮም ክብሮም ተሓልዩ ዓዶም ክሰፍሩ ኣይከኣሉን። ከም መንግስትን ከም ሕብረተሰብን ሓላፍነትና ኣይተሰከምናን፣ ጠሊምናዮም ኢና ተተባህለ ምግናን ኣይኮነን። ስለዚ እዚ ጥልመት ከመይ ጌርና ንዕርዮ፣ ብኸመይ መገዲ ዝበሃል ኣብ ግምት ክኣቱ ዘለዎ ይመስለኒ። ኣብ መደምደምታ ኤርትራ ከም ሃገር ነዊሕ ዓመታት ኣብ ኩናት ዝነበረት፣ ኣብ ኩናት ትቕፅል ዘላን ሃገር እያ። ኤርትራዊ ብዙሕ ዕንወት፣ ብዙሕ መስዋእትነት፣ ብዙሕ ስቓይ ዝረኣየን ዝርኢ ዘሎን ሕብረተሰብ እዩ። ኣብዚ ኩሉ ብሓባር ተሳቕዩ ብማዕረ ተተንኪፉ ክበሃል ይከኣል ዶ ዝብል ሕቶ ይለዓል። ቅሳነት፣ ሓድነት፣ ፍቕሪ እንተኾይኑ እዚ ክምለስ ኣለዎ። እዚ ኣብ ሕብረተሰብና ዘይማዕርነት ፈጢሩ ጥራይ ዘይኮነ፣ ዋላ ናይ ምስቓይ ማለት ዘይኮነ፣ ስምዒታቱ እውን ኣሕዲሩ ክበሃል ይከኣል። ስለምንታይ? ከም ኣብነት ወሲድና ኣብ ሓንቲ ዓዲ፣ ኣብ ሓንቲ ከተማ፣ ኣብ ሓንቲ ጎረባብቲ፣ ኣብ ሓንቲ ካንሸሎ እውን ዝኸፈሉን ዘይከፈሉን ኣለዉ። ገሊኦም ሜዳ ከይዶም ተሰዊኦም፣ ገሊኦም ተሰዲዶም፣ ገሊኦም ሰንኪሎም፣ ገሊኦም ከዓ ደቆም ወፃኢ ከይዶም ሰሪሖም ኣብ ዓዶም ንብረት የጥርዩ። እዚ ስምዒት ፈጥር ዶ ኣይፈጥርን፣ ከመይ ጌርና ኣድረስ ንገብሮ ኣይፈልጥን። ግን ኣብ ሕብረተሰብና እዚ ሲ እንታይ ይበሃል ንምባል እዩ። ናይ ባህልና ሕቶ ይመፅእ። ከም ዘልክዎ ብዙሕ ዝወሃየ ሕብረተሰብ ኣለና። ደቁ ኣጥፊኡ፣ ንብረቱ ኣጥፊኡ ደኽዩ ዘሎ ሕብረተሰብ ኣለና። እዚ ገንዘብ ምሃብ፣ ሰርቲፊኬት ምሃብ፣ ፅቡቅ ሌክቸር ምግባር ዝውዳእ ጉዳይ ድዩ? ሜይቢ መንግስቲ ካብኡ ንላዕሊ ገብር ኣይንፅበዮ ንኸውን። ግን ባህሊ ኣለና። ባህልና ንዝሓዘነ ዘፀናንዕ፣ ዝድብስ፣ ኣብ ፅቡቅን ሕማቅን ከዓ ዝሳተፍ ሕብረተሰብ ኣለና። እዚ ባህሊ እዚ ከዓ ናይ ሃይማኖት ትካላት ኣለውና። ናይዚኣቶም ተራ እንታይ ይኸውን ዝብል ሕቶ ይመፅእ ማለት እዩ። እዚኣቶም ተራ ክህልዎም ኣለዎ። ብኸመይ ዝብል ሕቶ ይመፅእ። ብሓፈሻ ንዓና ዝምልከት ፍሉይ ዝኾነ፣ ዘይተለምደ፣ ልሙድ ዘይኮነ ፖለቲካዊ ራእይ ንሕና ከም ዝኽእል መሃዝነትን ብልሕን ዝተሓወሶ ኣገባብ ክነማዕብል ኣለና። እዚ ጀሚርና ዘለና መስርሕ በዚ ናይ ስኒት እውን ናብኡ ክደፍኣና ከም ፅቡቅ ኣጋጣሚ ክወስዶ ይደሊ። ብዙሕ ኣሎ ድሓን። እዚ ሕጂ እውን እንታይ የድሊ ናብዚ ሓውና መብራህቱ ዘለዓሎ ሕቶ ነይሩ ቀዳማይ። ኣብ ኤርትራ ትበሃል ሃገር ዘላ ሓርማዝ ኤሌፋንት ኢን ዘ ሩም ኢሉና። እቲ ኤሌፋንት ኢን ኤርትራ ኢዝ መንግስቲ። መንግስትን ተራ መንግስትን ኣብ ዕርቅን ፍትሕን ሓቅን ንቕድሚት ምግስጓስን እንታይ እዩ? መንግስቲ ከይሓዝካ ክኸውን ይኽእል ድዩ? ተራ ንቑሕ ውዱብ ንጡፍ ዜጋ ቅሩብ ዝኾነ ፖለቲካሊ ኢንጌጅ ክገብር ከ? ተራ ናይ ሚድያ ከ ኣብ ፖለቲካውን ማሕበራውን ለውጢ ምምፃእ ክፃወቶ ዘለዎ ተራ ብስርዓት ክንሪኦ ኣለና። ነዚ ኣተሓሒዘ ኣድናቆተይ ንህዝቢ ኤርትራ ክገልፅ ደሊ። እንታይ ዝኣመሰለ ፅኑዕ መንፈስን ብርቱዕ ባህልን ሓያል ማሕበረሰባዊ ምትእስሳርን ምስ ዝህልዎ እዩ እዚ ሕብረተሰብ እዚ፣ እዚ ህዝቢ እዚ ክሳዕ ክንድዚ ክፃወር ዝኸኣለ? የቐንየለይ። Thank you. Yeah, thank you, ጳውሎስ። ብጣዕሚ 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 የቐንየልና ጳውሎስ። እዚ ኣዝዩ ኣዝዩ ኣገዳሲ እዩ። ሓደ ካብቲ መልእኽቲ ናይ ጳውሎስ ክንሪኦ ዝፀናሕና ክሳዕ ክንደይ ኣዝዩ ተሃዋሲ፣ ኣዝዩ ከዓ ትኩርነት ሃልዩና ክፍታሕ ዘለዎ ከም ዝኾነ እዩ ክገልፀልና ፀኒሑ። እቲ ንሱ ዘቕረቦ ነጥቢ ንኣእምሮና ዝብድህ እዩ። ክብድህ እዩ ክንብል ከለና እንታይ ማለት እዩ? ብሓደ ወይ ክልተ ሰለስተ ሌክቸር ጌርካ ዝውዳእ ከም ዘይኮነ፣ ካብዚ ሕጂ ጳውሎስ ከልዕሎ ዝፀንሐ ብዙሓት ንኡሳት ኣርእስታት ተላዒሎም ንነዊሕ ግዜ ክንካትዓሉ ዘለና ኮይኑ ይረኣየኒ። እዚታት ምስ ተገብረ እዩ ከዓ ናብቲ ዝዓበየ መልክዕ እቲ ኮንሰፕቹዋላይዝ ክንገብሮ ንኽእል። እዚታት ብግቡእ እንድሕሪ ኣቐሚጥናዮ ካብኡ ንደሓር ከመይ ጌርና ኢና መፍትሑ ንገብር? ሓው ጳውሎስ ዘቕረቦ ነጥቢ ንገዛእ ርእሱ ፈላሊና ከዓ ክንሪኦ ኣለና። ገሊኡ ነቲ ቀጥታ ኣብቲ መንግስቲ ዘሎ ዝትንክፍ እዩ። ኣብዚ ሕጂ ኸ እንታይ ክንገብር ንኽእል? እንታይ እንታይ ክንሰርሕ ንኽእል? ከምዚ ሓደ ሓደ ዝበሃል ስጋዕ መጨረሻ ፀኒሕና ኣብ ዓዲ ምስ መፃእና ዲና ክነርክበሉ? ዘይዘራእናዮ ዶ ክንዓፅድ ንኽእል ኢና ዝብል ኣዝዩ በዳሂ ዝኾነ እንታይ ሽሙታት ኣምፅኡ። ኣብቲ ናይ ካልኦት ሃገራት ክጠቅስ ከሎ ሓንቲ ነገር ስትራይክ ዝገበረትኒ ነይራ። ኣብ ደቡብ ሱዳን እታ ትገርመኒ ነገር ስጋዕ ሕጂ እቶም ናይ ኣብ ውግእ ዘለዉ ናይ ደገፍቲ ናይ ማቻር ይኹኑ ደገፍቲ ናይ ሳልቫኪር እታ ሓንቲ ተሰማምዑላ ቅድሚታ ዝሃብካያ ዶኩመንት ቅድሚ ምውፃእ ተሰማምዑላ ኩሎም ንኣምንስቲ ሕራይ ኢሎም ብላንኬት ኣምንስቲ ክወሃቦም እዮም ሓቲቶም። ሕጂ እንታይ እዩ ከድልየና ክንሪኦ ዘለና? ከይሕተቱ፣ ምክንያቱ ኢዶም ደም ከም ተፀየቀ ስለ ዝፈልጡ ዕርቂ ብከምኡ ክመፅእ ከም ዘይክእል፣ ምክንያቱ እቲ ዕርቂ ዝግበር ዘሎ ምክፍፋል ናይ ፀጋ፣ ምክፍፋል ናይ ስልጣን፣ ምክፍፋል ናይ ካልእ ክንደይ ረኸበ መን ረኸበ ክንደይ ፐርሰንቴጅ እዮም ደኣ ዝማጎቱ ነይሮም እምበር ነቲ ህዝቢ ኣብ ፐርስፐክቲቭ ኣይደለም። ከምዚ ዓይነት ዕርቂ ዲና ንደሊ ዘለና ኣብ ኤርትራ? ብጣዕሚ ብጣዕሚ ሓያል ዝኾነ ቨሪ ፕሮቮካቲቭ ዝኾነ ኣልዒሉና። ናይ ካልእ እውን መፂና ክንርኢ እንከለና ከምቲ ቅድም ኣቢልካ ዝተረኣየ ኣብ ኡጋንዳ በቲ ናሃቶም ኣገባብ ክፈትሑ ኤትኒክ ክሊንሲንግ፣ እዚ ናይ ክሊንሲንግ ዝበሃል ናይ ሓደ ሰብ ኣብ ሎርድስ ረዚስታንስ ኣርሚ ዝነበሩ ናብ ሕብረተሰብ ክምለሱ ከለዉ ክሊንስ ገብርዎ። እንታይ ማለት እዩ? ደም ወይ ናይ ጤል ወይ ናይ በጊዕ ሓሪዶም ነቲ ሰብ እንታይ ሽሙ ገብርዎ ማለት እዩ፣ ሓፅብዎ። ካብኡ ንደሓር ካብቲ ጌግኡ ድሒኑ እሞ ናብ ሕብረተሰብ ክሕወስ ይኽእል ኢሎም ከምኡ ታሽፋት ዝገብሩ። እሞ እዚ እንታይ ይርእየና? ኣብ ሕብረተሰብና ኸ ከመይ ጌርና ኢና ነቲ ናህና ኣፈታትሓ ግርጭት ፈቲሽና ከመይ ጌርና ኢና እንታይ ሽሙ ክንገብረሉ ንኽእል? ነዚ ዘሎ ኣዝዩ በዳሂ ዝኾነ ነገራት ኢንወርድ ሉኪንግ ጌርና ናህና ዝኾነ ወሆይ ክብለና ዝኽእል ክንሰርሕ ከም ዘለና እዩ ክገልፀልና ፀኒሑ። ልዕሊ ኩሉ ከዓ ኣብቲ ናይ ሕብረተሰብና ኣምፂኡ ኩላህና ንኣምነሉ፣ ብዙሓት እውን ዝተዛረብሉ ዝፀሓፍሉ፣ ኣብዚ ሓዊ ጋየም ርኢ ኣለኹ ብዛዕባ ናይ ኤርትራ ሶሻል ካፒታል ዝብል ብብዙሕ ታሽሙታት ፅሒፉ ስለ ዘሎ ምንባቡን ምርኣይን ኣዝዩ ሓጋዚ እዩ። ስለዚ ብዙሕ ግዜኹም ከይወሰድኩ እንታይ ክርእየና ፈቲኑ እዚ ጉዳይ እዚ እንድሕር ትንክፍ ትንክፍ ኣቢልካ ክትገድፎ ኮይንካ ካብቲ ከውፅኦ ዝኽእል ፍታሕ ዘምፅኦ ሽግር ከምፅእ ከም ዝኽእል እዩ ዘጠንቅቐና ዘሎ። ስለዚ በዚኣ መድረኽ ንዝያዳ ሕቶን መጀመርያ ደሓር ከዓ መብርሂታት ክመፅእ እዩ። ሕቶ ክቕበል፣ እቶም ዲስካሳንት ከዓ ንኦም ዘዝምልከቶም ክምልሱ ወይ እውን ካብ ኦድየንስ እውን፣ ምክንያቱ ሞኖፖሊ ናይ ፍልጠት ዘለዎ ሰብ የለን። ካብቲ ኣብ ባይታ ዘሎ ህዝቢ እውን እቲ ዕላማ እንታይ እዩ? ክንገማመል ክንመላላእ ኣገዳሲ ስለ ዝኾነ ንኡ እውን ዕድል ክህብ እየ። ኣብ መጨረሻ ርእይቶ ክቕበል እየ። ርእይቶ ንዝዛረብ ቅድሚ ሕቶ ምውዳእና ከዓ ክዓፅዎ ምዃኑ ኣቐዲመ ምስ ሙሉእ ይቕረታ ክገልፅ ደሊ። ምክንያቱ ኣብዛ መጀመርያ ሕቶ እያ። ርእይቶታት መብዛሕትኡ ግዜ ነብዝሕ እንዲና ክዓፅወኩም ምዃነይ ትፈልጡ፣ ምክንያቱ ግዜ ስለ ዘየሎ። የቐንየለይ። መድረኽ ክፉት እዩ ሕጂ ንሕቶ ማለት እዩ። ዶክተር። ቀፅል። ናይ 5 ደቂቕ ገለ ብሬክ ዕረፍቲ ምውሳድ መድለየት ዶ? ቅድሚ ምውታና ምናልባት። ፅብቕቲ ሓሳብ እያ፣ ሙዚቃ ግበረልና። ምስ ዝቁሪ። 5 ደቂቕ ኣላህና፣ ብፍርቂ ከዓ ክንጅምር ኢና ማለት እዩ፣ ኣብ ፍርቂ ልክዕ። ስለዚ I will be very strict ኣብ ናይ ግዜ፣ ምክንያቱ ካብ መስመር ዝወፀ ከዓ እንተኮረዩ ናይ ግድሰኒ ክዓፅዎ ምዃኑ ክፈልጥ ኣለዎ። እሞ 5 ደቂቕ ብሬክ ተፈቒዱ ኣሎ። ገሊኹም ሙዚቃ ግበሩልና። ኢና መዘናግዒ። Good. ሕራይ። ፅቡቅ፣ ከማ ክንገብር ኢና። ሎሚ ንሃገርካ ሕሰብ ተመራመር፣ ቅሳነት የብሉን ተገዚእካ ምንባር። ንሰውራ ምብርካት ንሓፋሽ ምግልጋል እዩ ተግባር። ሕሱማት ጸላእትና ስሱዓት ኣዛብእ መሬትና ብሒቶም ፍጹም ንኽንጠፍእ። ኤሪትራ መሬታ እምበር ሰባሳ የድሊ እዩ ውጥናቶም ግፍዐኛ ኣረሜን። ሓውና ሓው ከፋልሱ ብግዲ ብምግባር ክፈጥሩ ይደልዩ ኣብ መንጎና ሃጓፍ። ትኩራት መናእሰይ ነዚ ተገንዚብኩም ምስላፍ ሓይሽ ናብቲ ዘምሕረልኩም። ግዳጅ ምዕስካር ንረብሓ እከያት መቐጸልታ ጣልያን ናይ ኣቦታት ህልቀት ኣብ ርእሴና ኮይኖም ጌና ዘሽካዕልሉ ከቶ ኣይነፍቅድን እምቢና ሓዋሩ፣ እምቢና ሓዋሩ። ገንዘብ ክታበት ሕሱር መነባብሮ እዩ ናይ ጸማም ሰብ ገድሊ ዘይስቆሮ። ህዝብኻን ሰውራኻን ኣንጻሩ ምቅላስ ሽፍትነት ይበሃል ዳሕራይ ንምጥዓስ፣ ዳሕራይ ንምጥዓስ። ሎሚ ንሃገርካ ሕሰብ ተመራመር፣ ቅሳነት የብሉን ተገዚእካ ምንባር። ንሰውራ ምብርካስ ንሓፋሽ ምግልጋል እዩ ቅኑዕ ተግባር። ሎሚ ንሃገርካ ሕሰብ ተመራመር፣ ቅሳነት የብሉን ተገዚእካ ምንባር። ንሰውራ ምብርካስ ንሓፋሽ ምግልጋል እዩ ቅኑዕ ተግባር። ጸላእቲ ናይ ሰውራና ድሌቶም ክረኽቡ ክኸፋፍሉና ክንደይ ዘይመደቡ። ፋሽስታውያን ደርጋውያን ተሓታቲ ሶቪየት እቲ ከንቱ ሕልሞም ክንደይ እሞ ከይዕወት። ጸላእቲ ናይ ሰውራና ድሌቶም ክረኽቡ ክኸፋፍሉና ክንደይ ዘይመደቡ። መፂና ኢና መስለኒ። ብጣዕሚ ጽቡቕ። ናብ ድሕሪት መሊስኩምና። ነዛ ሙዚቃ እዚኣ ዝመረጽኩም ናይ ብሓቂ ልቢ ትንክፍ ሙዚቃ ኢኹም መሪጽኩም፣ የቐንየልና። እታ ሰዓት ኣኺላ ስለ ዘላ ግን ከምታ ቅድም ኣቢለ ዝገለጽክዎ ብቐጥታ ናብ ሕቶን መልስን ክንርኢ ንኽእል ኢና። ስጋዕ ሕጂ ኢድ ዝተላዕለ ርእየ ኣለኹን፣ ሓግዙኒ ዘይረኣኹ እንተልዩ። ዶክተር ገብረ ኣለካ፣ መጀመርያ ኮሽን ኢዱ ሓፍ ደበለ፣ ኣማኑኤል። ዋ ዶክተር ገብረ ደናጊሩኒ እንድዩ፣ ቸኮቬራ ኮይኑኒ እኮ ኣይኮነን ክብል ጸኒሐ። Anyway, go ahead. ኣሕፅር ኣብላ ግን፣ ኣሕፅር ኣብላ። ብዙሕ ፕሮፌሰራት ብዙሕ እንዲና ንዛረብ፣ ኣሕፅር ኣብላ to the point። ካብ 3 ደቂቕ እንድሕሪ ሓሊፍካ ከዓ ጠጠው ከብለካ እየ። ኦኬ ኦኬ፣ ደሓን እታ ኣለዎ። እዚ ሕጂ ዝብሎ ዘለኹ ኣይሕሰብን እዩ። ሕጂ ሲ እዛ ደርፊ ፅብቕቲ ኢልካ እሞ፣ ዋ እቶም ፀላእትና ንብሎም ንኣስመራ እንዲዮም ዘለዉ። ሕጂ ሲ እንታይ ደኣ ጉዱ ክብል ፀኒሐ። ብዝኾነ anyway፣ ጳውሎስ ብጣዕሚ ብጣዕሚ ከመስግን ይደሊ። ፅቡቅ ማለት እዩ፣ ብዙሕ ነገር ትንክፍ፣ ብዙሕ ሓር ምናልባት ኣሲ ኩሉ እቲ ፀገም ብጣዕሚ ብዙሕ ምዃኑን ተሓላለኸ ምዃኑን እንድዩ። ግን ሓደ ፅቡቅ ነገር ፍሉይነት ናይ ኤርትራ ኩሉ ኣብ ፍሉይ ስለ ዝበልካ ፍሉይነት ናይ ኤርትራ ከዓ እዚ ኩሉ ንብሎ ዝፀናሕና ሲ ኣብ ሕብረተሰብ ማእከል ዝገበረ ግርጭታት ኣብ ኤርትራ ነይሩን ዘይፈልጥ ምዃኑን ዘየሎ ምዃኑን ምናልባት ነቲ ኩሉ ክበሃል ዝፀንሐ ሓጋዛይ እዩ። ሕጂ ናተይ ሕቶ እንታይ እዩ? እንታይ ኢልካ ነርካሲ ኣብ ታሪክና ኩነታትና ሓደ ዓይነት ተረድኦ ወይ ከዓ ንሕና ባህልና ገለ ዝብላ ቃላት ኣልዒልካ ነርካ እሞ እታ ሕቶይ እንታይ እያ? ኣብ ታሪክና ኩነታትና ሲ ሓደ ዓይነት ርድኢት ኣለና ድዩ? ንሕና መን ኢና? ሕጂ እቲ ብድሕሪኡ ክመፅእ ዝኽእል ነገር እንታይ እዩ? ኣብኡ ኣብ ታሪክና እንድሕር ደኣ ሓደ ዓይነት ርድኢት ዘይብልና ኮይና ሲ እሱ ከየቀራረብና ሲ ናብቲ ካልእ ዝበሃል ዘሎ ኣብ ሕብረተሰብ መሰረት ዝገበረ ናይ ዕርቂ ወይ ከዓ መፍትሕታት ክብፃሕ ይከኣል ድዩ ዝብል ማለት ሕቶ ኣለኒ። ስለዚስ ነዚ ብኸመይ ኢና እንድሕር ሓደ ዓይነት ርድኢት ዘይብልና ኣብ ታሪክና ንሕና ከመን ኢና ዝብል እንድሕር ሓደ ዓይነት ርድኢት ዘይብልና ሲ ብኸመይ ኢና እዚ ሕጂ ክነቀራርቦ ንኽእል? ንሱ ከይገበርና ካብ ካልእ ክንከይድ ንኽእል ዲና ንብል እዩ። ምክንያቱ የቐንየለይ ገብረ፣ ገብረ የቐንየለይ። እዛ ናይ ለንቅነ ዝነበረት ምናልባት ከም ቴስት ክንወስዳ ንኽእል ኢና ማለት እዩ። ሓደ ዓይነት ርድኢት ከም ዘይብልና ሓደ ዓይነት ኣብ ሓደ ቦታ ደሓን ደሓን ገብረ፣ ነቲ ኪኖት ስፒከር ንግደፈሉ፣ ንሱ ክምልስ ይኽእል ወይ ከዓ እቶም ዲስካሳንት። ግን መታን ግዜ ክንምቁጣብ ክልተ ካልእ ሕቶ ክሰምዐ ናይ ካልኦት ሰባት እንድሕር ልዩ ኮይኑ ክልተ ሰብ ክልተ ሕቶ ክወስድ እየ። ናይ ገብረ ሰሚዕካ ኣለካ ጳውሎስ፣ ከምኡ እውን እቶም ካልኦት ዲስካሳንት ክልተ ኣርእስቲ ክልተ ሕቶ ክሰምዕ ማለት እዩ። መን ኣሎ ብ ላይን? ኤሪ 20፣ ኤሪ 20። ኤሪ 20፣ ማይክ ንዓኻ ኣሕፅር ኣብላ። Please go ahead. ሰላም ሰላም፣ ኣነ ተወልደ እበሃል ካብ መንእሰያት እየ። Welcome. ብመጀመርታ ፅቡቅ ከምዚ ይኸይድ ከም ዘሎ ኣፍልጦ ኣይነበረንን። ብጣዕሚ ፅቡቅ ትሰርሑ ከም ዘለኩም ዘርኢ ከየመስገንኩኹም ክሓልፍ ኣይደልን። ከም ሕቶ ኣብ ብሸነኽ ህዝባዊ ግንባር ኣብ ሜዳ ማለት እዩ፣ ብሜንካዕን ብየምንን ዝኣመሰሉ ዝተፈላለዩ ኣስማት እንዳሃብካ ዝጠፍኡ ሰባት ነይሮም። ብሸነኽ ተጋድሎ ሓርነት ኤርትራ ከዓ ከም ፋሉል ዝኣመሰሉ ካልእ ካልእ ክጥቀስ ይከኣል ኣስማት እዩ ተነፃፂሉ ዝጠመቕ ነይሩ እምበር ሓደ ዓይነት እዩ ነይሩ ብዕላማ፣ እቲ ምጥፋእ ሰብ እዩ። ነዚ ጠንቁን ሳዕቤኑን ከመይ ትግምግምዎ? ኣብ ናፅነት ኤርትራ ከዓኒ ሃገራዊ ዕርቂ ኣይተገብረን። እንታይ ጠንቁ ሳዕቤኑ ኸ እንታይ እዩ ትብሉ? ካብዚ ታሪክ እዚ ኸ እንታይ ክንመሃር ንኽእል? የቐንየለይ፣ ክብረት ይሃበለይ። ማይክ ፍሪ። Thank you. ኣማኑኤል ሚዩት ኣለኻ። ሶሪ፣ ሳልሳይ ሕቶ ክንወስድ ኢና። መን እዩ ዘሎ መስመር? ዓብደላ ከሊፋ። ዓብደላ ከሊፋ፣ go ahead. ዓብደላ ከሊፋ ሚዩት ኢኻ ዘለኻ መስለኒ። ዓብደላ ከሊፋ እንተዘየሉ ካልእ ሰብ ክንወስድ። ዶክተር፣ ኣነ ሕቶ ነይራትኒ፣ ኢደይ ውጥ ክብል ኣይክእልን ዘለኹ። መን ክብል? ብርሃነ ኪዳነ ይበሃል። ኦኬ፣ ብርሃነ ኪዳነ ውሰዳ ስጋዕ ዓብደላ ከሊፋ ድመፅእ። ኦኬ፣ ሓፃር እያ እታ ሕቶ ናተይ። ኣብታ ናይ ዶክተር ገብረ ዘቕረባ ሕቶ ተታሒዛ ትኸይድ እያ እታ ሕቶይ። የቐንየልና ጳውሎስ፣ እቲ ዝሃብካና ኣስተምህሮ ናይ ብሓቂ ኣገዳሲ ነይሩ፣ መሃሪ። ሕጂ ብዙሕ ግዜ ንሕና ንሕና እንዳበልካ ትዛረብ እንዲኻ ነርካ። ልክዕ እታ ሕቶ ኣቕሪብዋ ዘሎ ዶክተር ገብረ ተዛማዲት እያ። ሕጂ እታ ንሕናን ንሶምን ዝበሃል ኣሎ እንዲ፣ እዚ ናይ ግርጭት ቦታ እዩ። ኣነን ንሱን ንሕናን ንሳቶም እንዳተባሃልና ኢና ንዛረብ። እቲ ንሕና ዝበሃል ነገርሲ በፂሕናዮ ዲና ኢልካ ዲኻ ግሚትካ? የቐንየለይ። Okay, thank you. Okay, እሞ እዘን ሰለስተ ሕቶታት ሰሚዕና ኣለና። ነቶም ዲስካሳንትን ኪኖት ስፒከርን ናባኻትኩም ማይክ። መን እዩ ድኸይድ ካባኻትኩም ካብቶም ዲስካሳንት? መን እዩ ነዚኣ ድምልሳ? ሚት ኣለኹም ምናልባት። ኦኬ። እሞ ቁሩብ ዶ ክተንኸፋ? ጎ ኣሄድ ጳውሎስ። ኦኬ፣ ኣገደስቲ ሕቶታት። ዶክተር ገብረ፣ ሓደ ዓይነት ኣረዳድኣ ኣሎና ድዩ ኣብ ዘሎ ፀገማት ኮነ እንታይ ኮነ ዝበልካዮ is very important። ሓደ ዓይነት ኣረዳድኣ የብልናን። ኣብ ሓደ ዓይነት ኣረዳድኣ መታን ክንመፅእ እንታይ ንገብር ዝብል ሕቶ እዩ። ኣነ ሪኢኹሞ ተኾንኩም ኣነ ናብ ሕቶታት እየ ደፍእ ነይረ። እቲ ኮምፕሌክሲቲ ናይቲ ጉዳያት፣ እንታይ ክግበር ኣለዎ፣ እዚ ክግበር ኣለዎ ዝብል ምስ መፅናዕቲ ዝኸይድ እዩ። ኣብ ናህና ፀገም ሓደ መረዳእታ ኣለና ድዩ? የብልናን። ሓደ መረዳእታ ክህልወና እንታይ ክንገብር ኣለና? ውሽጢ ህዝባዊ ግንባር እንተመፃና እውን ኣነ ህዝባዊ ግንባር እየ ነይረ፣ ኣማኑኤል ነይሩ። I'm sure ኣነን ኣማኑኤል ክንዛረብ ከለና ዝተፈላለየ ኤክስፔሪንስ ኣብቲ ውድብ፣ ዝተፈላለየ ፍልጠት፣ ዝተፈላለየ ገምጋም እውን ክህልወና ይኽእል እዩ። ኣብ ተጋድሎ ሓርነት the same፣ ሓፈሻዊ ሕብረተሰብና ከዓ of course ዝዓበየ ናይ ሓድነት ኣረኣእያ የብልናን። ሓድነት ኣረኣእያ ተዘይብልካ ተጋጭኻ ማለት ግን ኣይኮነን። ዝተፈላለየ ኣረኣእያ ከመይ ጌርካ ኣብ ሓደ ተምፅኦ፣ ዝተፈላለየ ኣረኣእያ ብኸመይ መልክዕ ይተሓዝ፣ ብኸመይ መልክዕ ከ ኣብቲ ንደልዮ ተንብል። ሕጂ ንሕና እዚ ኔትወርክ ከም ሽሙ ስኒት እዩ። ናብ ስኒት ክንበፅሕ ንስኒት ክፍጠር ዘየኽኣለ ኩነታት እንታይ እዩ? ኣንፃር ስኒት ዝሰርሐ እንታይ እዩ? ፋሕፋሕ ዘብለና እንታይ እዩ? እዚ ጥራይ ዘይኮነ ግፍዕታት እውን ተፈፂሞም ኣለዉ። እንታይ ዓይነት ግፍዕታት እዮም? ከም ሕብረተሰብ ከመይ ገይሩ ተንኪፉና? ከም ሕብረተሰብ ከ ብሓደ ክንጓዓዝ ከመይ ገይሩ ይኽልክለና? ስለዚ መፅናዕቲ ክግበር ኣለዎ። ዋላ ናይ ሓውና ብርሃነ ወይ ናብ ተሓወስና ንሕና ርሃ ናይ ትግርኛ ፀገም ኣሎ። ኒውትራል ክስታይ የብልና፣ ጀንደር የብልና። ወይ ኣነ ወይ ንስኻ ወይ ንሳ ወይ ንሱ እዩ። እቲኣቶም እንዳልካ ኣይትዛረብን ኢኻ። Unless you're talking about specific group። ናይ ቋንቋ እምበሪ ንሕና ክብል ከለኹ ኩላህና ማለት እየ። ኣነ ከዓ ኩላህና ዓሚቕ መረዳእታ ናይዚ ኣልዕልናዮ ዘለና ኣርእስቲ የብልናን ዝብል እምነት ኣለኒ። ምክንያቱ ካልኦት ሃገራት ሪሶርስ ዘለወን፣ ክእለት ዘለወን፣ ኣብ ሰላም ኮይነን እውን ብስርዓት ክሰርሓሉ ኣይከኣላን። ስለምንታይ ዝብል ሕቶ ክንዛረብ ንኽእል ኢና። ቀሊል ከም ዘይኮነ፣ እተሓላለኸ ከም ዝኾነ ንምርኣይ እዩ። ስለዚ ናይ ቋንቋ ሕቶ እዩ። ተወልደ ዘቕረብካዮ ከቢድ ሕቶ እዩ። ኣብ ውሽጢ ህዝባዊ ግንባር ዝተገብሩ ግፍዕታት ጠንቆም እንታይ እዩ? ሳዕቤኖም እንታይ እዩ? እንታይ ከ ክንምሃር ንኽእል ኢልካ? እዚ እውን መፅናዕቲ ዘድልዮ ምበልኩ። ካበይ እዩ፣ እንታይ እዩ መንቀሊ ናይዚ ጠንቅታት? ወተሃደራዊ ውድባት ስለ ዝኾና ጥራይ ድዩ? ሓያል ፀላኢ ስለ ዘለወን ጥንቃቐ ክብላ ኣዝየን ተጠንቂቐን ማለት ድዩ? እቲ ሃዋህው ንገሊኦም ውልቀ ሰባት ድልያም ክገብሩ ኣኽኢልዎም ማለት ድዩ? ሳዕቤኑ of course ንሪኦ ዘለና እዩ። ሃገር እውን ጠፊኣ፣ መንእሰይ ምስ ጠፍአ፣ ቁጠባ ምስ ጠፍአ፣ ሃገር ከም ድላያ ትሸጥ ትግዛእ ኮይና ኣላ ማለት እዩ። ኩናት ትኣቱ፣ ባሕሪ ትኣቱ፣ ገለ ትኣቱ ኮይና ማለት እዩ። ሳዕቤኑ ከቢድ እዩ። እንታይ ንምሃር? ኣብዚኣ እያ እታ ሕቶ። በቃ እንታይ ንምሃር፣ ከመይ ጌርና ንሰጋገር፣ ካብዚ ሕማቕ ናብቲ ንደልዮ ከመይ ጌርና ንሰጋገር፣ ኣብዚኣ እያ እታ ብድሆ ዘላ። ስለዚ እዛ ክንጅምር ከለና ኣማኑኤል ዝበላ፣ እዚ ቀፃሊ መስርሕ ክኸውን ኣለዎ። እዚ ማህሰይቲ እዚ ከዓ ኣብ ውሽጢ ጥራይ ኣይኮነን ዘሎ። ዋላ እታ ትንክፍ ዘበልኩዋ ጀብሃ ሻዕብያ ዝበሃል ኣሎ። ዋላ ሓደ ፀላኢ ከለና እዚ ጉዳይ እዚ ይፈላልየና። ስለምንታይ ተተባህለ፣ እዚ ቁሩብ ቅልል ክብል ክኸውን ኮይኑ ኣብ ደገ ስለ ዘለና፣ እንታይ እዩ ዝበሃል መፅናዕቲ ተገይሩ ድዩ? ብጀካ ነናህና ርእይቶ ምህላው፣ እንታይ እዩ ኸቲ መሳርሒ ነዚ ንኩላና ኣምፂኡ ሲ በዚ ንክኸይድ? እቲ ፕሮሰስስ፣ እቲ ፕሮሲጀርስ፣ እቲ ሜቶዶሎጂ እንታይ እዩ ክኸውን ዘለዎ? እዚታት ስለ ዘይሓዝና እዩ። እቲ ብድሆ ንቕድሚት መፅናዕቲ እናገበርና እዚ ኩሉ ክንሪኦ ክንክእል ኣለና እዩ። ጽብቕቲ፣ ጽብቕቲ ፓውሎ። ኣማኑኤል፣ ኣማኑኤል። እሰምዓካ ኣለኹ። ቀጽል ዳዊት፣ ዳዊት ቀጽል። ኣነ ሳላሕ እየ፣ ሳላሕ። ኦኬ፣ ሳላሕ፣ ድምፅኻ ደኣ ከመይ ገይሩ ዳዊት ኮይኑ? መርሓባ። እወ። መርሓባ ሳላሕ። ሶሪ። እወ፣ መጀመርታ ጳውሎስ ብጣዕሚ ጽቡቕ ዝኾነ ሌክቸር ሂቡ፣ ብጣዕሚ ሓያላት ሕቶታት ኣቕሪቡ። ኣንፎርቹኔትሊ ኢንተርኔት ኣብ ሳይድ ናቱ ይነበረን። ስለዚ ኣነ እዛ ሌክቸር ክደግማ ምፈተኹ ክብል ፈቱ። ገብረ ዝሓተቶ ሕቶ ኣገዳሲ እዩ። ሓደ መረድኢ የብልናን። ኣነ ምስ ጳውሎስ እየ ዝሰማማዕ። እቲ ሓደ መረድኢ ዘይብልና ምኽንያት ድማ ንሕድሕድና ኣይንሰምዕን ኢና። መን ኢና ንሕና ዝብል ድማ ንሕና ኤርትራውያን ኢና። ሕጂ ኣነ እንታይ ክብል ፈተኹ? ንሕና ኤርትራውያን ተቓሊስና ብሓንሳብ፣ ብልኡላውነት ኤርትራ ኣሚንና፣ ዋጋ እውን ከፊልና። ኤርትራ ትበሃል ሃገር ከም ፖለቲካል ስቴት ተረኺባ። ድሕሪኡ ብዙሕ ሽግራት ተፈጢሩ እንድዩ። እዚ ሽግራት ተንቲንና ዘይውዳእ እዩ። ግን ሕጂ እቶም ንሕና ለውጢ ንብል ዘለና፣ እቶም ለውጢ ንደሊ ዘለና፣ ንሕድሕድና ንሰምዕ የለና። ብዙሓት ጉጅለታት ኮይንና። ንሕድሕድካ እንድሕር ዘይሰማዕካ ድማ ከመይ ጌርካ ኮመን ኣንደርስታንዲንግ ክመፅእ ይኽእል? ሕጂ ንኣብነት ብዙሓት ግሩባት እንድየን ዘለዋ፣ ኩለን ድማ ሳተርደይ ኦን ዊክኤንድ ኣክቲቪቲስ ኣለወን። ኣንደርስታንድብሊ ዕርፍቲ ስለ ዝኾነ ኣክቲቪቲስ ኣሎ ማለት እዩ። Even we didn't talk, at least to listen to one another. ብኸመይ ቁሩብ ኣይበልናን፣ እስከ ነዚኦም ንስምዓዮም፣ ወይ ድማ ኮመን ፕላትፎርም ኣይፈጠርናን ንሕድሕድና ንኽረዳዳእ። ስለዚ ንሕድሕድና ንሰምዕ የለናን፣ ናይ ሓባር ኣረዳድኣ ክህሉ ኣይኮነን። ብሓፂሩ እቲ ሽግር ድማ ኮፍ ኢልናስ ኣብ ሓደ ፕላትፎርም ሓደ ንኹን ዘይኮናስ ኣብ ሓደ ፕላትፎርም ኩላትና ንሕድሕድና ንሰምዕ የለና። እታ መን ኢና ንሕና ትብል፣ ንሕና ኤርትራውያን ኢና፣ ግን it's a diverse society። ዝተፈላለየ ባህሊ ኣሎ፣ ዝተፈላለየ ቋንቋ ኣሎ፣ ዝተፈላለየ ኣስፒሬሽን እውን ኣሎ ክንብል ንኽእል ማለት እዩ። እንታይ ደኣ እቲ ዳይቨርሲቲ ናትና ሪስፔክት ንግበሮ፣ ዩኒቲ ኢን ዳይቨርሲቲ ዝበሃል ንዕኡ ሓሳብ ክንርድኦ ኣለና። ድሕሪኡ ክንቀራረብ ንኽእል ኢና ማለት እዩ። ስለዚ እታ መን ኢና ንሕና ትብል ባዕልና ኢና ዲፋይን ንገብራ። ኣነ ገብረ እርድኣኒ ኣሎ ንምንታይ ከምዚ ሕቶ ኣቕሪቡ። እወ፣ ሕጂ ንኣብነት እዚ ኣብ ኢትዮጵያ ዝተፈጥረ ሽግር፣ ኣብኡ እቶም ኤርትራውያን ሲ ዝተፈላለየ ሓሳብ መፂኡ፣ ዝተፈላለየ መርገፂታት ተረእዩ። It's okay። ምኽንያቱ ንሕና ኮፍ ኢልና ንሰማማዕ ኣይነበርናን፣ ኮፍ ኢልና ንዛተ ኣይነበርናን፣ ኮፍ ኢልና እቲ ቀዳምነት ናትና ኣይሰራዕናዮን ነርና። It's natural። ከምዚ ዓቢ ነገር ክመፅእ ከሎ ሼክ እዩ ዝገብረካ። እዚ ኣነ ብዙሕ ሽግር ኣይርእዮን እየ። እቲ ፍታሕ እንታይ ማለት እዩ? ኣገይን ኮፍ ኢልና ከምዚ ኮመን ፕላትፎርም ጌርና ንዛተ። ክንዛተ ከለና እቲ ቀዳምነት ናትና ክንሰርሖ ንኽእል ኢና። ገለ ዓበይቲ ፍጻሜታት ክመጽእ ከሎ ክንብድሆ እውን ንኽእል ኢና፣ ወይ ድማ ብሓባር ጌርና ኣፕሮች ክንገብሮ ንኽእል ኢና ማለት እዩ። እንታይ ዝተፈላለየ ስለ ብዙሓት ኢና ንሕና። It's a diverse society። ስለዚ ዝተፈላለየ ኣረኣእያ እንተለናስ ኣየሸግረና። እንታይ ደኣ ከመይ ጌርና ብስኒት ነብር፣ ከመይ ጌርና ሃገር ኣብ ሰላም ንሃንፅ፣ ከመይ ጌርና ድማ ንኩሉ ሓቁ ዝህቦ መንግስቲ ንሰርዕ፣ ኣብ ከምኡታት ክነተኩር ኣለና በሃላ እየ። ወሽክረን። የቐንየልና ሳልሕ። ክልቲኦም ዲስካሳንት እንታይ ሽምታት ገይሮም ኣለዉ፣ ኣብሪሆም ኣለዉ። ኣነ እውን ክሓትት ደልየ ነይረ ዶክተር። ጽናሕ እሞ ክትሓትት ኢኻ እሞ መጀመርያ ነዚኣ ክነዕልባ። ሸውዓተ ኢዶም ዘለዓሉ ርኢ ኣለኹ። እሞ እቲ ኣብቲ ጽሑፍ ስለ ዘይተንብብዎ እምበር ቅድም እየ ሓቲተ ነይረ ኣነ። ግን ኣይተንብብዎን ኢኹም እቲ ጽሑፍ መን ኣቢሉ ዘሎ። ሪጋስ ኣለና። ደሓን ደሓን፣ እታ ምውቃስ ጽብቕቲ እንድያ። እዚ ኣዝዩ ሃፍታም ዝኾነ ተመክሮ እንዲ ንኩላህና ክንባጽሓላ ኢና። እዚኣ ኣይትሰከፈላ። ስለዚ ሓግዙኒ እቶም ካልኦት፣ ኣነ ኣብ ክልተ ሰለስተ ክኣቱ ስለ ዘይክእል በብቶም ዝሓተትዎ ኣብቲ እንታይ ሽምታት እናረኣኹ ግበሩኒ። ኢዱ ዘለዓለ ዝሓትት ዘሎ ኢዱ ዘለዓለ ኢና ንርኢ። እወ፣ መን እዩ ኢዱ ዘለዓለ? ብጽሑፍ ዘይክእል እንተኮይኑ ዋላ ኢዱ ኣክቹዋል ይግበር። ጽሑፍ ደኣ ክንደይ እንታይ ሽሙ ኢልና ከነንብብ? ጽቡቅ ጽቡቅ። ኦኬ፣ መን እዩ ብተራ ዘሎ? መን እዩ ብተራ ዘሎ? ሕራይ። ዓብደላ ከሊፋ ስቲል ኣሎ። ዓብደላ ከሊፋ ቀዳምነት ንዓኻ፣ ምክንያቱ ቀዳም ኣንተ ጸዊዐካ ነይረ። ዓብደላ ከሊፋ ማይክ ንዓኻ፣ ቀጽል። ኦኬ፣ እንድሕር ዘየለ በቃ ናብ ካልእ ክንከይድ። ኦኬ፣ ካልኣይ መን እዩ ዘሎ? ገብረ MG በድህር። መን እዩ ፕሮፌሰር ቀደም ዕድል ሂብናዮ ነበርና ዲና? ካልእ እዩ። ገብረ MG። ቀጽል ገብረ። ኣለኹ ኣለኹ። ቀጽል ቀጽል። ማይክ ንዓኻ። የቐንየለይ። ብዓብዩ ከዓ ብጣዕሚ ታንኪዩ ሚስተር ጳውሎስ ነዚ ኣገዳሲ ዝኾነ ኣስተምህሮ። እዚ እንተሎ ስታ ሽግር ኣሎ ኢሎም። እዚ ብጣዕሚ ዘድሊ ነገር እዩ። ተደጋጋሚ ከዓ ዝለዓል ኣርእስቲ ስለ ዝኾነ ብከምዚ ዓይነት ትንተና ምቕራብኩም ብጣዕሚ ደስ ዝብል እዩ። ክምለስ ኣብዚ ናይ ሃገራዊ ዕርቂ ክንብል ከለና ናተይ ስክፍታ እንታይ እዩ? ንዕርቂ ክትብል ኢልካ ብዘይ ፍትሒ እንተዝግበር ብቑዕ ይኸውን ዶ? ወይ ከዓ ዘላቂ ይኸውን ዶ? ንዑ ሸለል ኢልካ እቲ ዝቐለለ መቸስ ዕርቂ ንክትፅውዕ let bygone be bygone እቲ ዝቐለለ መገዲ እዩ። ግን እንታይ ዓይነት ኣስተምህሮ ክህብ ይኽእል? ኣብ ልዕሊኡ ከዓ ነቲ ገበን ዝፍፅም ንኸይደግም ከ እንታይ ዓይነት ኣስተምህሮ ክህቦ ይኽእል? ፍትሒ ክንደሊ ኢልና ከዓ ምስ እንኮልል እዚ ከዓ ነቲ ዕርቅሲ ዕንቅፋት ክኸውን ይኽእል ዶ ከዓ ክብል ይደሊ። ብጣዕሚ ይቐንየለይ። ብጣዕሚ ጽቡቕ። ቀዳመይቲ ሕቶ ተቐቢልና ኣለና። ካልእ መን እዩ መስመር ዘሎ? ካልኣይ ኣብ ሳምሰንግ ጋላክሲ S7 ዘለኻ ሽምካ እንተትበና probably ጋላክሲ። ዓወት እየ። Okay, go ahead ዓወት። Thank you. ሓርነት ንኩልኹም ዓበይቲ ኣሕዋት ኣቦታት ብልቢ የመስግን። ብፍላይ ከዓ ናብዚ ክንቀርብ ናብዚ ቦታ ዕድመ ዘቕረበካልና ዶክተር ኣማኑኤል ብልቢ የመስግን። ናብ ሕቶይ እትው ክብል ኣብዚ ዘለናዮ ናይ መድረኽ ቃልሲ ኣብ ውድባት ብዙሕ ፀገማት ኣሎ። ፀገማትና ብሓቂ ብክውንነት ኣለሊናያ ዲና? ፀገማትና እንታይ እዮም? ብኸመይ ክፍታሕ ከ ይኽእሉ ትብሉ? ኣብ መንጎ ገዳይም ተቓለስትን መንእሰይ ወለዶን ብዕድመ፣ ብተመክሮ፣ ብታሪኽ ኣይራኸብን እዩ። ስለዚ ነዚ ፍልልይ እዚ ክትፀብብ ተዋሂድካ ሓቢርካ ክትቃለስ እንታይ ክግበር ይከኣል? ግብራዊ ስጉምትታት ክውሰድ ይኽእሉ ኢልኩም ትኣምኑ? የቐንየለይ። የቐንየለይ መንእሰይ። ሳልሳይ ደረጃ ዘሎ ሳልሳይ ሰብ ክንወስድ ኢና። ንጉሰ HDGU ትብል ዘለኻ ንጉሰ። ንጉሰ ውሰዳ። ንጉሰ መድረኽ ናባኻ። ንጉሰ ተዘየልዩ ድሕሪኡ ዘሎ ውሰድ። ተወልደ ሰማይ። ነጋሲ። ተወልደ ነጋሲ ሓድጉ እዩ። ተወልደ ኣሎ። እንድሕር ደይመለሱ within 5 minutes, seconds, we have to move up. Yes. ተወልደ ስእላይ። ተወልደ ስእላይ። መስለኒ። ኣብታ ኣንተዎ ሰለስተ ርእስታት የልዒለ ነይረ። እታ ሓንቲ ኣይተተንከፈትን። እታ ናይ መወዳእታ ናፅነት ሃገራዊ ዕርቂ ኣይተኻየደን፣ ጠንቁን ሳዕቤኑን ኢለ ነይረ እሞ እሳ ኣይተተንከፈትን። ማይክ ፍሪ። ሳልሳይ ሕቶ፣ ምክንያቱ ናይ ቅድም ኣምፂካ ዘለካ ኣብኣ ከለዉ ክምልሱ ኣኽሉ እዩ። ሳልሳይ ሕቶ ተወሰድና ፅቡቅ እዩ፣ ንግዜ ክንቁጥብ። ብዙሓት ትሽዓተ ሕቶ ርኢ ኣለኹ። ትሽዓተ ኣእዳው ተላዒለን ኣለዋ። ተወልደ ንፅበየካ ኣለና ፕሊዝ። ያ ክውድእ ክፅበየ ፀኒሐ ኣለኹ። ሰላም ሰላም ኩልኹም። ተወልደ። ጳውሎስ ሓውና ብዘይ መጠን ፅቡቅ ሌክቸር፣ ኣዝዩ ኣዝዩ ፅቡቅ። ምስጋና እንዳቀደምኩ ናተይ ብተዘዋዋሪ እኳ ተሓቲተን ይመስለኒ፣ ግን ኣነ እንታይ ብንፁር ክምለሳ ዝደልየን ዘለኹ ሲ ኣነ ብዝረኣየኒ ንኣብነት ሰለስተ ርኡይ ዝኾነ ዕርቂ ዘድልዮ ነገር ኣሎ። ሓደ እቲ ከምዚ ጠቒስካዮ ኢኻ ባዕልኻ እውን ኣብ መንጎ ጀብሃን ሻዕብያን ዝበሃል ወግዓዊ ዝኾነ ፎርማል ዕርቂ። ተወልደ፣ ምስ ሙሉእ ኣኽብሮት፣ ሕቶ ድያ ዋላ ርእይቶ? ሕቶ እያ። ፎርማል ዕርቂ ሲ የድልየና ዶ? ክሳብ ክንደይ ክንከይድ ንኽእል? እቲ to the point ንግበሮ። ግዜ ስለ ዘይብልና to the point። ድሓር ምምስጋን ከዓ ንግደፋ። ኣመስጊና ነመስግኒ ሂብናዮም እንዲና፣ ምምስጋን ግደፍዋ ኢኹም። ፅብቕቲ እያ ምምስጋን። ጌና within 2 minutes ክውድእ እየ። ሕራይ ቀፅል ቀፅል። ዝወሰድካለይ ኣጉዲልካ ማለት እዩ። ብሓፂሩ እተን ሰለስተ ኣነ ፖይንት ኣውት ገብረን ዘለኹስ ኣብ መንጎ ጀብሃን ሻዕብያን፣ ኣብ መንጎ ክርስትናን ምስልምናን፣ ከምኡ እውን ኣብ ናይ ዕድመ ማለት እዩ መንእሰያትን ዓበይትን። ሕጂ እዚ ኣብዚ ሰዓት እዚ ኣብዚ ዘለናዮ እዋን ክሳብ ክንደይ ደረጃ ክንወስዶ ንኽእል? ኣባህላይ ንኽንቀራረብ ጥራሕ ዲና ንኽእል ዋላስ ማዕረ ክንደይ ናብቲ ሓቢርካ ተዋሂድካ፣ ሓቢርካ እኳ ናይ ግድን ኣይኮን፣ ኣትሊስት ተሓባቢርካ ክትሰርሓሉ ትኽእል ደረጃ ሲ ክሳብ ክንደይ ክንደፍኦ ንኽእል? ብንፅርቲ እንድሕር ተረዲእካኒ ኮንካ ክሳዕ ኣበይ ደረጃ ክንወስዶ ንኽእል ነዚ ዕርቅታት እዚ እየ ክብል ደልየ። ኣብዚ ዘለናዮ እዋን ኣብዚ ዘለናዮ ኩነታት ወዲየ። ፅብቕቲ። ሰለስተ ሕቶታት ኣኪብካ ኣለኻ። ዲስካሳንትን ጳውሎስን፣ መን እዩ ዝኸይድ? ሕራይ ቀፅል ጳውሎስ። ኦኬ። ኣማኑኤል፣ ኣማኑኤል፣ ሶሪ፣ እታ ናይ ተወልደ ሕቶ ምስ ዳዊት ምመለሳ ምበልኩ። ደሓን ክንመፃ ኢና፣ ፀገም የብላን። ተረሲዓና ነይራ፣ ንሳ ክትዝከር ኣለዋ። ኦኬ፣ ሓደ እዛ ናይ ሓውና ሳላሕ ዘልዓላ ነጥቢ ክደፍኣላ ደሊ። ንሕና ዳይቨርስ ሶሳይቲ ኢና። እዚ ዳይቨርሲቲ ብስርዓት ተደኣ ሒዝናዮ፣ ብስርዓት ተደኣ ሓሊናዮ፣ ናብ ሓይሊ፣ ናብ ሓድነት ክወስደና እዩ። ናይ ሳማዐ ምሳኻ ተወልደ፣ ብሓፈሻ ተተረዲእዮ ፎርማል ዕርቂ የድልየና ድዩ? ንኣብነት ጀብሃ ሻዕብያ ንበሃል፣ ሙስሊም ክርስትያን ዝብል ሕቶ ነልዕል። ጀነሬሽን ፎርማል ዕርቂ የድልየና ድዩ ዝብል ሕቶ ኣገዳሲ መስለኒ። መጀመርያ ኣነ ካብ ዝኾነ እንታይ እየ ዝብል፣ ሪኮግኒሽን ፀገም ኣሎና ድዩ እንተኢልና፣ እሞ ፀገም ኣለና እንተኢልና we have to face that ፀገም። ኣብ ፀገም ዘየለ ፀገም ክንፈጥር ተኮይንና ካሊእ እዩ። ግን እንተ ደኣ ተጋድሎ ሓርነትን ህዝባዊ ግንባርን ዝበሃል ኢሹ እሞ ስቕ ኢሉ ፈስተር ዝገብር፣ ታሕቲ ታሕቲ ስቕ ኢሉ ዝኸይድ፣ ብሓባር ክንሰርሕ፣ ብሓባር ክንመፅእ፣ ሓደ ፀላኢ ከለና እውን ክንሰምር ዘየኽእለና ነገር ተልዩ ኣድረስ ምግባሩ ዝበለፀ ምበልኩ ኣነ። ከመይ ጌርካ ኣድረስ ትገብሮ እዩ እቲ ቻለንጅ። እንታይ ፍሬምወርክ ተውፅእ እቲ ቻለንጅ፣ መን እዩ ኣድረስ ዝገብሮ ዝብል እቲ ቻለንጅ። ግን ናይ እስላምን ክርስትያንን ዝበሃል ሕቶ እንተሎና፣ ከም ሕቶ ተደኣ ኣልዩ ዝበለፀ ምዝራብ እዩ። ፀገም ኣሎ። ብሓባር ክንቃለስ እናደለና መን እዩ ዝኽልክልና ዘሎ ንርኣዮ፣ ከመይ ጌርና ኸ ብሓባር ከም ቀደምና ንሰርሕ ዝብል ይመፅእ። The same with ናይ ጀነሬሽናል ሕቶ ኣሎካ፣ ናይ ደቂ ኣንስትዮ ሕቶ እውን ኣሎ። ናይ ጀነሬሽናል ሕቶ ኣብ ኩሉ ጀነሬሽን ኣብ ኩሉ ሕብረተሰብ ከጋጥም ይኽእል እዩ። ግን ኣሎ ድዩ ፍሬምወርክ መንእሰያት ኣብ ሃገርና ንቕድሚት ዝደፍእሉ፣ ንቕድሚት ዝኸድሉ? ብጀካ ሳዋ ፍሪዝ ትገብረካ ኣላ ኣገይን። ብጀካ ዕስክርና ተማሂሮም ሰብ ፋሲሊቲስ ከ ኣሎ? ጌራትካ ፀኒሓ። እንታይ ፋሲሊቲስ ከ ኣሎ ንመንእሰያት? ንዓይ ድኻ? እወ፣ ደሓን እዩ። ቀፅል ጥራሕ፣ ቀፅል ጥራሕ፣ ቀፅል። እወ፣ ፋሲሊቲ እዚ ኩሉ ሕጂ ሓደ ኣይኮነን። እዚ ምዝራብ ኣጊድካ ፀገማት ምርኣይ፣ እዚ ከዓ እዚ ናይ መንእሰያት ከዓ ኣብ ግብሪ ቁኑዕ ግብሪ ነገር ኢቭን ናብኡ ክትገብር እውን ምዝራባት ከድሊ እዩ። እንታይ ክንገብር ኣለና? I think ካብ ዝወፀ ሲ ኣይመስለንን። ሕጂ ኣነ እንታይ እየ ዝብል፣ ኣብ ከምዚ ዝኣመሰለት ሓንቲ ኣኼባ ኩሉ መልሲ ክንረኽበሉ ዘይኮነ፣ እዚ ኣርእስታት እዚ፣ እዚ ሕቶታት እዚ፣ እዚ ነጥብታት እዚ፣ እዚ ኢሹስ እዚ ምልዓሉ ፅቡቅ እዩ። እንታይ ዘርእየና? ስፍሓት፣ ዕምቆት ክንሰጋገር ንብል ኣለና ናብ ዕርቂ፣ ናብ ቅሳነት። ግን እዞም ኩሎም ነጥብታት ክረአዩ ኣለዎ። ሓንቲ ነጥቢ ሒዝካ ጥራይ ኣይኮንካ ንቕድሚት ክትከይድ። ሓደ ፀላኢ ኣለና ኣስመራ እሞ ንዕኡ ዘጥፋእናዮ ኩሉ ደሓን ክኸውን እዩ ክንብል ኣይንኽእልን ኢና። ዋላ ከምታ ዝበልኩዋ እውን ደሓን እንተኾነ ኣይቀታተልን ይኹን እምበሪ ቅሒሩ ዝነብር፣ ሓዚኑ ዝነብር፣ ተዓምፂፁ ሓንቲ ባኒ እውን ዘይረኸበ ሕብረተሰብ እንተለና ፀገም ኣብቲ ሕብረተሰብ ኣሎ ማለት እዩ። That's why ሰፊሕ እቲ ተጋድሎ ሓርነትን ህዝባዊ ግንባር ዝበሃል maybe እቶም መራሕቲ ዝነበሩ፣ እቶም ቃለስቲ ዝነበሩ፣ ነዚ ዝነበሩ ቴንዳኦም ከፊቶም ንዑስ ክንዛረበሉ፣ እዚኣቶም ክኢላታት ኣለዉ፣ እዚ መሳርሒ ደቨሎፕ ዝገበሩ፣ ኣብ ከምዚ ተመክሮ ዘለዎም ንዑስ ክነውፅኦ ይበሃል ይኸውን። እዚ ሓደ ግዜ ኣማኑኤል ዝለዓሎ ኣብ ውሽጢ ሕብረተሰብና ዝርከብ፣ ሕብረተሰብና ናይ ገዛእ ርእሱ መሳርሒ ናይ ግርጭት ኣፈታትሓ ኣለዎ። ንዕኡ ነበራብሮ፣ ንዕኡ ነደልድሎ፣ ንዕኡ ከዓ ዕድል ንሃቦ ክሰርሕ። ካልእ እውን ኣለና መሳርሒ፣ ናይ ቤተ ክህነት ኣለና፣ ናይ መሳጊድ ኣለና፣ ብዙሕ ነገር ኣሎ። ንዕኡ ሲ ንርኣዮ፣ ነበራብሮ። ኩሉ ክሰርሕ ማለት ኣይኮነን። ምክንያቱ ብዙሕ ለውጢ መፂኡ እዩ። ንኣብነት ናይ ደቡብ ሱዳን ክበኩም፣ ናይ ደቡብ ሱዳን ክበኩም እንታይ እዩ? ኣብቲ ናይ ዕርቂ ክርኢ ከለና እዞም ኣቕቲሎም እንታይ ደኣ ንግበር ተባሂሉ እቲ ሓያል ኢንስቲቱሽን ካብ መንግስቲ ወፃኢ ኣብኡ ዘሎ እቲ ቤተክርስትያን እዩ። እቲ ናይ ካቶሊክ ኩን እቲ ናይ ገለ ኩን እዞም ሱዳን ካውንስል ኦፍ ቸርች ዝበሃሉ ኣብኡ ተጠምረ ርኢኹሞ ተኾንኩም ኣብኡ ሳያት ኣሎ። ውሽጢ ምስ ኣተና እንታይ ረኺብና? ኣብዚ ዘሎ ካህን ምስ ናቱ ዓሌት ተደናጊፁ ንኣሽቱ መንእሰያት ሪክሩት ገይሩ ነቲ ኣብኡ ዘሎ ስልጣን ይሕግዝ። እቲ ናብዚ ዘሎ ካልእ ካህን ከዓ ከምኡ ገብር። እቲ ሃይማኖት እቶም መራሕቲ ኣብቲ ግርጭት ኣትዮም ረኹም ለውጢ ዘምፅኡ ዘሎ እዚ ትራዲሽናሊ ዝሰርሕ ዝነበረ እቶም ናይ ባህላዊ እቲ ዝነበረ ናይ ግርጭት ዳይናሚክስ ንስኻ ልዕሊ ሃይማኖት ልዕሊ ቫልዩ ናይ ሕብረተሰብ ከይዱ ንዓቶም እውን ኣብኡ ኣጥሒልዎም ማለት እዩ። ግን እንታይ ኮይኑ ተረኣና ካብቲ መንግስቲ ግን ንሳቶም ሕሹ ተደኣ ምስኦም ዝስራሕካ ንዓቶም ቀሪብካ ምስኦም እንታይ በልካስ እቲ ናይ ቅድም ቫልዩ ከምፅዎ ዶ ኣይሓይሽን ዝብል ክሳይ መፅዩ። ተዘይኮነ እንታይ ኣለካ ደኣ ንዓና ከዓ ቻለንጅ ከጋጥመና ክእል እዩ። እቲ ናይ ቀደም ባህልና ኣሎ ድዩ? እቲ ናይ ቀደም ቫልዩስ ኣሎ ድዩ? ፈፂሙ ድዩ ጠፊኡ? ላዕሊ ድዩ? ሪቫይቭ ክንገብሮ ንኽእል ዲና? I think this is where ንሕና ክሪኤቲቭ ክንከውን ዘለና ርኢና ዘለና ዘመሓየሽ ኣመሓይሽና ኣደልዲልና ካልእ ከዓ ንምሃረሉ ንሂልና ሰንብል። ግን እንታይ ክደግም ዘሊ እዚ ዝለዓል ዘሎ ሕቶታት ነቲ ነልዕሎ ዘለና ኣርእስቲ ዓሚቕ ሰፊሕ ምዃኑ ጥራይ ዘመልክት ዘሎ። ብጣዕሚ ፅቡቕ ጳውሎስ። ካብዞም ዳዊት ካብቶም ዲስካሳንት ርእይቶ ኣለዎ መስለኒ። ንኡ ቦታ ማይክ ንዓኻ ዳዊት። ሰምዓኒ ዘለኻ? እሰምዓካ ኣለኹ። Loud and clear. Okay, thank you, thank you. Thank you ጳውሎስ። ብዙሕ ሕቶታት ኢኻ ልዒልካ። Hopefully ብዝመፅእ ግዜ ሓደ ብሓደ እናልዓልና ክንዘራረበሉ። ግን ኣብቲ ዝቐረበ ሕቶታት መጀመርታ ኣብተን ኣቐዲመን ቀሪበን ዝነበራ ነገራት ብዛዕባ ሓደ ኣረዳድኣ ኣለና ድዩ ወይ ሓደ ኤንቲቲ ዲና ዓይነት ዝተላዕለ ሕቶ። ከም ናትና ዓይነት ሶሳይቲ ፕሉራሊስት ምዃኑ ኣካታዒ ነገር ኣይኮነን። እሱ ጥራሕ ዘይኮነ እውን ኣብ ተመክሮና ዘጋጠመ ብዙሕ ማህሰይቲ ስለ ዘሎ ኣብ ነንሕድሕድና ብዙሕ ዘይምትእምማን ከም ዝፈጠረ ዘካትዕ ነገር ኣይኮነን። እዚታት ኣክሰፕት ክንገብሮም ፍታሕ ክንደልየሉን ኣገዳሲ እዩ። ግን እቲ ቀንዲ ነገር እንታይ እዩ? ኣብቲ ኮር ንዓና ከም ሃገር ከም ህዝቢ ሓደ ዝገብረና ወይ ክገብረና ዘለዎ ነገር ሓደ ዲና ኣይኮናን እዩ እቲ ቀንዲ ኣገዳሲ። ሳላሕ ኣቐዲሙ ቁሩብ ጠቒሱ ነይሩ ብዛዕባኡ፣ ብፍላይ እቲ ንሕና መን ኢና? I think ድሕሪ ካልኣይ ውግእ ዓለም ቀዳሞት ኣቦታትና ኤርትራ ዝበሃል ኣይደንቲቲ ተቐቢሎም። እዚኣ እታ መበገሲትና። ኣብዛ ኣይደንቲቲ እዚኣ ተመርኪሶም እውን ፍትሓዊትን ዲሞክራሲያዊትን ሃገር ክሃንፁ ምዃኖም ተሰማምዕሉ ጉዳይ እዩ። Of course ኣብዚ ተበጊሶም ዋላ እንተነበሩ ነዚ ዘጋጥሞም ታሪክ ኩላትና ንፈልጦ ኢና። ምስዚ ተተሓሒዙ ናብ ንውሕ ዝበለ ውግእ ክንኣቱ ተገዲድና ኣንጻር ኢትዮጵያ። ግን እዚ ውግእ እዚ ጥራሕ ክሳራ ኣይነበረን። ኣትሊስት እታ ኣቦታትና ነፃን ዲሞክራሲያዊትን ሃገር ናይ ምህናፅ ዕድል ትኸፍት ነፃ ኤርትራ ክንረጋግፅ ክኢልና። ሕጂ እዘን ነገራት እዚኣተን መሰረታውያን እየን ኣብ ታሪክና ወይ ከዓ ኣብ መንነትና። ጥራሕ ታሪክና ዘይኮነስ መንነትና እዩ። ኣብዚአን ክንሰማማዕ ናይ ግድን እዩ። ኣብዚ እንድሕር ዘይተሰማሚዕና ዓብዪ ሽግር ኣለና ማለት እዩ። ስለዚ ነዚ ኮር ኣይዲያስ ናይ መንነትና ግድን ናይ ሓባር ኣረዳድኣን ሓባራዊ ተቐባልነትን ክህልወና ኣገዳሲ እዩ። ብድሕሪ እዚ ዝመፅእ ፍልልያት ክህልው ድዩ? እወ፣ እቲ ፍልልያት ነባሪ ክኸውን ይኽእል እዩ። ገሊኡ እውን ኣብ ሓፂር ግዜ ክፍታሕ ዝኽእል ክኸውን ይኽእል እዩ። እቲ ኣገዳሲ እንታይ እዩ? ኣብ ነንሕድሕድና ናይ ምፅውዋር ዓቕምታት ነጥሪ ዶ? ኣብቲ ዝህልወና ፍልልያት ብምርድዳእ ናብ ምፍትሑ ገፅና ክንከይድ ንኽእል ዶ እዩ? ክሳብ እዚ ነገር እዚ ዝተዓቀበ ባህርያዊ እዩ። ከም ናትና ዓይነት ሶሳይቲ ኩላትና ሓደ ኣረኣእያ ክህልወና ኣይክእልን እዩ። ቁጠባዊ ድዩ፣ ማሕበራዊ ድዩ፣ ባህላዊ ድዩ፣ ብዙሕ ኢሹስ ክለዓል ይኽእል እዩ። ግን can we create a system that we can handle these issues ብሰላም ብምርድዳእ እንዳፈታሕናዮ ንቕድሚት ክንስጉም ክንክእል? ሕጂ ኣብዚ ምናልባት I think ተወልደ እዩ ኣልዒልዎ ዝነበረ ሕቶ። እዚ ሽግራት እዚ ሲ ካብ ሕጂ ዲል ክንገብር ንኽእል ዲና ብዛዕባኡ? ብርእይቶይ ኣብ ክልተ ክንመቕሎ ንኽእል ኢና። ኣነ ሓደ እቲ ንሕና ከም ፖለቲካዊ ሓይልታት ኣብ ነንሕድሕድና እንገብሮ ዝምድና ወይ ከዓ እንፈጥሮ ዝምድና ናቱ ኢምፓክት ኣለዎ ነቲ ፅባሕ ንግሆ ክመፅእ ዝኽእል ፍታሓት። ስለዚ ብደረጃ ፖለቲካዊ ሓይልታት ኣብ ነንሕድሕድና እንድሕር ናይ ምፅውዋርን ብሓባር ናይ ምስራሕን ዝምድና ክንፈጥር ክኢልና we are in a better position። እቲ ምናልባት ክንኣትዎ ዘይንኽእል ጉዳያት ዝብሎ ኣነ እንታይ እዩ? ንሕና ከም ፖለቲካዊ ሓይልታት ንህዝቢ ኤርትራ ረፕረዘንት ክንገብሮ ኣይንኽእልን ኢና፣ ወይ ንህዝቢ ኤርትራ ረፕረዘንት ጌርና ንዕኡ ዝምልከት ዓበይቲ ውሳኔታት ክንወስድ ኣሸጋሪ እዩ። እንታይ ንሕና ኤለክትድ ረፕረዘንታቲቭስ ናይ ህዝቢ ኣይኮናን። ገለገለ ጉዳያት ብፍላይ እቲ ዓበይቲ ንዝምድናታቱን ንመፃኢ ዕድላቱን ዝምልከት ብዕላዊ ወከልቱ ኣቢሉ ብኢንስቲቱሽንስ ናቱ ኣቢሉ ክፈትሖ ዘለዎ ነገራት ኣሎ። ስለዚ እዚ ክልተ እዚ ክሳብ ዝፈላለናዮ እሞ ኣብ ግዜኡ ዘይሓለወ ኢሹስ ንክለዓል ክሳብ ዘይደፋእና I think we'll be on the safe side። ስለዚ ኩሉ በቦትኡ ክነትሕዞ ኣለና። ብካልእ ኣዘራርባ ገሊኡ ብናሽናል ኢንስቲቱሽንስ ደረጃ፣ ብካልእ እቶም ናይ ብሓቂ ወከልቲ ናይቲ ህዝቢ ካብ ህዝቢ ተመሪፆም ዝመፁ እቲ ኢሹስ ኣልዒሎም ኣድረስ ክገብርዎም ፍታሕ ክገብሩ ዘለዎም ጉዳያት ኣሎ። Which means ኣብዚ ግዜ እዚ ኣብ መንጎ ፖለቲካዊ ሓይልታት ኣብ ዘይምልከተን ውዕላትን ኮንትራትን ክኣትዋ ግቡእ ኣይኮነን ዝብል እምነት ኣለኒ። ካልእ ገለገለ ካብቲ ፍልልያት ዝተላዕለ ንኣብነት ኣብ መንጎ ጀብሃን ሻዕብያን፣ ኣብ መንጎ ክርስትያንን ኣስላምን፣ ኣብ መንጎ መንእሰያትን ገዳይም ተጋደልትን ደቂ ኣንስትዮን ደቂ ተባዕትዮን all that። እዚ ኣብ ክልተ ነገራት ክኸፍሎ ደሊ። ገሊኡ ናይ ፐርሰፕሽን ጉዳይ እዩ በሃላይ እየ። As such real problem ክኸውንን ኣዝዩ ከጨንቐናን ዘለዎ ነገራት ኣይኮነን። ምናልባት ገሊኡ ከማን እቲ ፀላኢ ብፍላይ ህግደፍ ዘነሃህሮ ጉዳይ ክኸውን ይኽእል እዩ። For example ኣብ መንጎ መንእሰያትን ገዳይም ተጋደልትን ኣሎ ዝበሃል ፍልልያት ንዓይ ብዙሕ ትርጉም ዝህበኒ ነገር ኣይኮነን። እቶም ገዳይም ተጋደልቲ እንድሕር ኮይኑ እንድሕር ንኣቶም ተመክሮ ብግቡእ ክንርድኦ ኮይንና እቲ ክቃለስሉ ዝወፁ ንሜዳ ነፃነት ናይ ኤርትራ ናይ ምርግጋፅ ጉዳይ እዩ። I think ናቶም ሚሽን ብፍላይንግ ካለርስ ዓወት ተረጋጊፁ እዩ። Forget about ጀብሃ ሻዕብያ ዶ ገለ ዶ ገለ ዶ። እቲ ኣገዳሲ ከም ወለዶ ከም ጀነሬሽን እንድሕር ኮይና ንዛረብ ዘለና that's what happened። እቲ ቃልሲ ብዘየማትእ ኣገባብ ኣብ መደምደምታ ኣብፂሖም እዮም። ሕጂ the second step is ካብኡ ናበይ ከድና እዩ። Of course ነቲ ስዒቡ ዝመፀ ኩነታት ብፍላይ ኤርትራ ኣብ ትሕቲ ሓደ ቶታሊታርያን ስርዓት ምውዳቓ ኣቐዲምና ክንሪኦን ክንዳለወሉን ፍታሕ ክንገብረሉን ኣይከኣልናን። እዚ ርእሱ ዝኸኣለ ኣርእስቲ ስለ ዝኾነ ኣብዚ ብዙሕ ክዛረበሉ ኣይደልን፣ ግን ከም ሓደ ዓቢ ጉድለት ኣብ ውሽጢ ህዝብና ዘጋጠመ እሞ ናብዚ ዘውደቐና ግን ክለዓል ይኽእል እዩ። ካብዚ ሓሊፉ ግን ኣብ መንጎ ክልቲኡ ጀነሬሽንስ ከምዚ ክተዓረቕ ዘይኽእል እሞ ዓቢ ፍልልይ ዘሎ ጌርካ ምርኣዩ መስለኒ ግቡእ ኣይኮነን። ብዛዕባ እቲ ኣብ መንጎ ጀብሃን ሻዕብያን ዝበሃል ነገር እውን ብርእይቶይ እወ ኣባላት ህዝባዊ ግንባር በይኖም ክእከቡ ከለዉ እዝንና ኩር ነብል ዶ ጀብሃ ዝነበርና? እወ ነብል። ማለት ኣብ መንጎና ዘይምትእምማን ኣሎ ዶ? የስ። ከምኡ እውን ናይ ጀብሃ በይንና ንእከብ ከለና ኣባላት ህዝባዊ ግንባር ኣእዛኖም ኩር የብሉ ዶ? እወ። It's normal ነገር እዩ። ኣብ ተግባር እንድሕር መፂና ግን ጀብሃን ሻዕብያን it's already over በሃላይ እየ ኣነ። ተወዲኡ እዩ። ሕጂ ኣይኮነን ተወዲኡ እዩ፣ ነዊሕ ዓመታት ገይሩ ተወዲኡ እዩ። ኣኸነ እቲ ሕቶ ሊንገር ዝገብር ዘይምትእምማን ኣሎ ዶ? እወ። ኣኸነ ብፍላይ ኣብ ገለገለ ኣተረጓጉማ ወይ ኣረዳድኣ ናይ ታሪኽ ኣብ ውሽጢ ተጋድሎ ሓርነት ኤርትራ ይኹን ኣብ ውሽጢ ህዝባዊ ግንባር ነቲ ዝሓለፈ ተመክሮ ብፅሑፍ ድዩ ዋላ ብመግለፂ ድዩ ክወፅእ ከሎ፣ ማለት ኣብ መንጎና ገለ ሽግራት ኣይፈጥርን ማለት ኣይኮነን። ግን እንድሕር ብጉዳይ ሃገርና ንግደስ ኮይንና እቲ ኣብ መንጎና ዝነበረ ሽግራት ተወዲኡ እዩ። ተወዲኡ እዩ። ምናልባት ዕድል ንክቕፅል ናይ ምቕፃል ኣንፈታት ከርኢ ዕድል ተረኺቡ ኣትሊስት ድሕሪ ምምፃእ ናይ ሃገራዊ ነፃነት ናብ ምትዕራቕ ናይቲ ፖለቲካዊ ሓይልታት ክንሰግር ይግባአና ነይሩ። ኢሳያስ ነዚኣ ክገብራ ቅሩብ ኣይነበረን። ስለዚ እቲ ጉዳይ ሙሉእ መዕረፊ ክገብር ዕድል ኣይረኸበን። ኣዘርዋይስ ኣብ ሳብስታንስ እንድሕር መፂና እቲ ንቕድሚት ብምኻድ ብሓባር ኮይንና ክነካይዶ ዘለና ቃልሲ ኣዝዩ ዝዓዘዘ እዩ። ካብቲ ዝሓለፈ ነገራት ጠሚትና ገና ነንሕድሕድና ኣብ ምቁርቋስ ክንኣቱ። ምናልባት ነዚ ጉዳይ እዚ ከም ፍልልይ ገይሮም ክጥቀምሉ ዝደልዩ ሸነኻት ክህልዉ ይኽእሉ ዶ? ኦፍ ኮርስ። ግን for all intent and purpose እቲ ጀብሃን ሻዕብያን ዝበሃል ነገር ተወዲኡ እዩ and we have to move forward በሃላይ ኣነ። ብዛዕባ ናይ እስልምናን ክርስትናን ዝበሃል ሕቶ፣ this is a big issue። ንሕና ከም ህዝቢ ሓደ ነገር ክንኣምን ኣለና፣ ህዝብና ኣማኒ ምዃኑ። It's part of our identity whether we like it or not። ኣነ እስላማይ ደ ክርስትያናይ ደ ብዘየገድስ ህዝብና ኣማኒ ህዝቢ እዩ። ኣብ ክርስትና ድዩ ዝኣምን ኣብ እስልምና ድዩ ዝኣምን ብዘየገድስ፣ እቲ ፕራይማሪ ነገር ከነረጋግፆ ዘለና መሰል ናይ ሃይማኖታዊ እምነትካ ምሕላው እዩ። ክሳብ እታ ስቴት ነዚ ጉዳይ እዚ ከተረጋግፆ ዝኸኣለት፣ I think እቲ ድሕሪኡ ዝመፅእ እንድሕር ኣሕዋትና ናይ እስልምና ሰዓብቲ ኢሹስ ሃልይዎም ኣብቲ ኢንስቲቱሽንስ ናይ ኤርትራ ቀሪቦም ዘሎ ሽግራት ከቕርብዎን ፍታሕ ክረኽብሉን ናቶም መሰል እዩ። ኣሕዋትና ሰዓብቲ ክርስትና እውን ከምኡ እንድሕር እምነቶም ዝምልከት ሽግራት ሃልይዎም ኣብ ባይቶ ወይ ድማ ኣብ ትካላት ናይ ኤርትራ ኣቕሪቦም ብግቡእ ፍታሕ ክረኽብሉ እውን ቅቡል እዩ። ቢዮንድ ዚስ ግን ኣብ መንጎ እስልምናን ክርስትናን ኣንለስ ነዚ ክጥቀምሉ ዝደልዩ ሸነኻት እንተዘይሃልዮም፣ I think እቲ ሂስትሪ ናይ ኤርትራ ብሩህ እዩ። ኣብ መንጎ እስልምናን ክርስትናን ህዝብና ከመይ ገይሩ ንዝምድንኡ ሓልዩ ክኸይድ ከም ዝፀንሐ። እሞ እቲ ኣሎ ዝበሃል ፍልልያት ግቡእ ኣረዳድኣ ክንገብረሉ ኣገዳሲ ኮይኑ ይስምዓኒ። ብዛዕባ ኣብ መንጎ ውድባት ዘሎ ሽግራት፣ እቲ ኣብ መንጎ ውድባት ዘሎ ሽግራት ክሳብ ሕጂ ብግቡእ ዘፅናዕናዮ ጉዳይ ከም ዘይኮነ ይኣምን እየ። ኣነ ንምንታይ ብድብድቡ እዘን ውድባት እዚኣተን ድኹማት እየን፣ እዘን ውድባት እዚኣተን ከምዚ ኢለን እናማረርና ጥራሕ ኢና ንኸይድ ዘለና እምበር፣ ኣሳች እቲ ሩት ኮዝ ናይ ከምዚ ዓይነት ፈርከሽከሽ ዝበለ ዓይነት ተቃውሞ ምህላው ዝተረዳእናዮ ኣይመስለንን። ኦፍኮርስ ብድብድቡ እቲ ኣቃውማ ናይ ኤርትራ ከም ሓላፍነት ነሰክሞ ኢና። እቲ ዝሰዓበ ታሪክ እውን ምስኡ ሓላፍነት ነሰክሞ ኢና። ግን ዳት እሱ እኹል ኮይኑ ይስምዓንን። This is the laziest way of understanding this reality ኣብ ኤርትራ። ምናልባት እቲ ንዓይ ዝረኣየኒ እቲ ተቃውሞ ኣብ ተግባራዊ ቃልሲ ብዙሕ ዘይምእታው፣ ብፍላይ ኣብቲ ኣንጻር ህግደፍ ዝምልከት ኣብቲ ኣገዳሲ ጉዳያት ኤንጌጅድ ዘይምዃኑ ዓቢ ተራ ኣለዎ። ኣብ ኢትዮጵያ ዝነበረ ኩነታት ብፍላይ ናይ ክልላትን ናይ ብሄራትን ሕቶ ዘለዓለ ናቱ ተራ ኣለዎ። ግን ንዓና ከገድሰና ዘለዎ እንታይ እዩ? እዚ ውድባት ክሰምራ ኣይኮነን እቲ ከገድሰና ዘለዎ። እንድሕር ውድባት ክሰምራ ዘገድሰን ኮይኑ ናታተን ውሳኔ እዩ። Let's leave it to them። ዋላ ሕጂ ክሰምራ ተደፋእናየን ፅባሕ ንጎ ክፈላለያ ይኽእላ እየን። እታ ተገድሰና ናይ ተቃውሞ ሓይልታት ከመይ ብሓባር ክሰርሑ ይኽእሉ፣ እዚኣ እታ ኮር ኣተኩርና ክንሰርሓላ ዘለና። ክሳብ ኣብዚኣ ዝተዓወትና እቲ ካልእ ምስኡ ፍታሕ ክረክብ ዝኽእል እዩ ዝብል እምነት ኣለኒ። ግን እዚ ጉዳይ እዚ ኣትሊስት ኣብ ገለገለ ሸነኻቱ ንመፃኢት ኤርትራ very very crucial ዝኾነ ኤለመንትስ ኣለዎ። ንምንታይ እንተ ደኣ እዚ ነካይዶ ዘለና ቃልሲ ፅባሕ ንጎ ኣብ ኤርትራ ዩኒፋይድ ዝኾነ ስቴት፣ ወርካብል ስቴት ከቕውም እንተዘይክኢሉ ናቱ ሳዕቤናት ከቢድ ክኸውን ስለ ዝኽእል፣ እዘን ውድባት እዚኣተን ኣብ ቃልሲ ክሳብ ዘለዋ፣ ብፍላይ ኣብ ፖለቲኮ ሚሊታሪ ኣስፐክትስ ናይ ቃልሲ እንድሕር ኢንቮልቭድ ክኾና ኮይነን፣ ዩኒፋይድ ኣፕሮች ክህልወና is very important። ንምንታይ እቲ ፅባሕ ዝትከል መንግስቲ ኣብ ኤርትራ ኣብዚ ጉዳይ እዚ ዝምርኮስ ስለ ዝኾነ። ዳዊት፣ with due respect፣ ነተን ሕቶታት ጥራሕ መልስ፣ ነተን ሕቶታት መልስ። ምክንያቱ ሕቶታት እንዲና ንምልስ ዘለና፣ እንተዘይኮይኑ ጀነራል እንተኸይድና ከውፃና እዩ። With due respect፣ ነተን ዝተሓተታ ሕቶታት ንመልስ። ካብኡ እየ ዘለኹ፣ ግን ክውድእ ቀሪበ እየ ኣማኑኤል። ብዛዕባ ውድባት ዝተሓተተ ነይሩ፣ I am answering that። ዓወት ይልዕልዎ ነይሩ መስለኒ። ናብ ምውዳእ ገፀ፣ ፋይናሊ ዕርቂ ብዘይ ፍትሒ፣ ፍትሒ ብዘይ ወይ ዕርቂ ብዘይ ፍትሒ ክመፅእ ይኽእል ዶ ዝብል ሕቶ እውን ተላዒሉ ነይሩ። ብዘይካ እቲ ኣገባብ እንተ ደኣ ዕርቂ ክህሉ ድለ ኮይኑ ፍትሒ ክህሉ ናይ ግድን እዩ። እንተ ደኣ ፍትሒ ዘይሃልዩ፣ ምናልባት ዕርቂ ዝበሃል እውን ቴምፖራሪ ካብ ምዃን ክሓልፍ ኣይክእልን እዩ። እቲ ፍትሒ of course in an ideal way ምናልባት ከተረጋግፆ ኣሸጋሪ ክኸውን ይኽእል፣ ግን መሰረት ዓቕሚ ናይቲ ሃገር፣ መሰረት እቲ ናህሪ ናይ ዴሞክራሲያዊ ፕሮሰስ፣ I think ናይ ፍትሒ ጉዳይ ንምርግጋፁ እቲ ዝከኣል ክግበር ኣገዳሲ እዩ። ብዘይ ፍትሒ ዕርቂ ክህሉ ቁሩብ ኣሸጋሪ እዩ። እንተወሓደ እቶም ክሳብ ሕጂ ቪክቲማይዝድ ዝኾኑ ወገናትና ኣትሊስት እቲ ናታቶም ግዳይነት ተፈላጥነት ክረክብ፣ ብዝተኻእለ መጠን ይቕሬታ ክሕተቱ፣ እንተተኻኢሉ እውን ናብ ካሕሳ ገፅና ክንከይድ ኣገዳሲ እዩ። ፕላስ በቲ ሓደ ሸነኽ እውን እቶም ገበን ፈፂሞም እዮም ዝበሃሉ ብገበኖም ክእመኑ፣ ይቕሬታ ክሓቱ፣ ገሊኦም እውን ምናልባት ናብ መቕፃዕቲ ክኣትዉ ዝኽእሉ የለውን ማለት ኣይኮነን። ስለዚ እዚ ፕሮሰስ እዚ ብግቡእ ክኸይድ ዘለዎ እዩ። ግን እዚ ናይ ምግባር ዓቕምና is basically we rely on ክሳብ ክንደይ ሓያል ሲቪካዊ ምንቅስቃስ ክህልወና ኣብ ሃገርና ነዚ ጉዳይ እዚ ዝደፍእ፣ ክሳብ ክንደይ ዲሞክራቲክ ዝኾነ ፕሮሰስ ክህሉ እዩ ኣብ ኤርትራ ናብዚ ገፅና ከድና ክንዕወት ዘኽእለና እዩ። ኣዘርዋይስ ብዘይ ፍትሒ ዕርቂ ክህሉ ኣይኮነን። ኣብኡ ጥራሕ ከይተመርኮሰ እውን as we go forward ንማርጂናላይዝድ ዝኾኑ ሸነኻትና ብኩሉ ሸነኻት ብጀንደር ድዩ ብካልእ መልክዕ ግቡእ መሰሎም ዘይተሓለወሎም ሸነኻትና ግቡእ መሰሎም ክሕለወሎም ክንገብር ተዘይክኢልና እቲ ዕርቂ ቀፃሊ ክኸውን ኣይኽእልን እዩ። ስለዚ እቲ ፍትሒ ንዝሓለፈን ንዝመፅእ ተመክሮናን ኣብ ግምት ምእታው ክካየድ ኣገዳሲ ይመስለኒ። Thank you። የቐንየልና። እቶም ካልኦት ዲስካሳንት ዝምላእ እንተልይኩም ክትምልኡ፣ እንተዘይኮይኑ ግን ናብ ካልእ ሕቶ ክንሰግር። ኣማኑኤል፣ ኣዳነ እንድሕር እሱ ርእይቶ ክህብ እንድሕር ዘይደለየ፣ ኣነ ቁሩብ ኣብታ ናይ ሰላምን ፍትሕን ትብል ኣቕርብ ክዛረብ። Go ahead፣ ክመፅእ እዩ ኣዳነ። መን ክምሕሮ ደሊኻ? ነምፅኦ ኢና። ስቕ ኢሉ ከይድን እዩ። ክንሓልቦ ኢና። እወ። ጆኻ። Go ahead፣ እወ፣ ሳልሕ። መታን ጌጋ ከይርድኡና፣ ንሕና፣ ኣነ እሳ እኳ ብዝያዳ ንዓየ ትምልከት፣ መጀመርታ ሰላም ድሕሪኡ ፍትሒ ኢለ። ግን ኣብ under normal circumstance፣ Justice is a prerequisite for peace እንድዩ ዝበሃል። ብዘይ ፍትሒ ሰላም የለን። ግን እቲ ንሕና ዘለናዮ ኩነታት ኣብ ግምት ኣእቲኻ ብፍትሒ ክንዛረብ ኣሸጋሪ እዩ። ፍትሒ ናቱ ትካላት ኣለዎ። እዚ ትካላት እዚ ገና ኣይበፃሕናዮን። ሕጂ ኣነ እንታይ ይርኢ መስለካ፣ ሓንሳብ ካብ እቲ ስርዓት ዝወፁ ወይ ድማ እንታይ ይብልዎም፣ ይቅርታ ሕተቱ፣ ገበን እስኹም ፓርት ካብቲ ገበን ዝፈፀመ ምስኡ ኢኹም ዝነበርኩም፣ ስለዚ ይቅርታ ክትሓቱ ኣለኩም ይብልዎም። ይቅርታ ሕተት ክትብሎ ከለካ ንሓደ ሰብ ብገበን እመን ማለት እዩ። ወንሱ ከም ውልቀ ሰብ ገበን ከም ዘይገበረ ይፈልጥ ክኸውን፣ ወይ ድማ እሱ part of the system ነይሩ። ኣነ ኣብዚ ተመርኩሰ እንታይ ሽሙ ዝብል ዘለኹ፣ መጀመርታ ሰላም ክህሉ ኣለዎ። ሰላም ምስ ረኸብና እቲ ዘድሊ ኢንስቲትዩሽንስ ንዕኡ ስታብሊሽ ክንገብር ኢና፣ ንዕኡ ክንሃንፅ ኢና። እዚ ትራንዚሽን፣ ሪኮንሲሊየሽን፣ ትሩዝ ፋይንዲን ናቱ ኣገባብ ኣለዎ እንድዩ። እዚ ድሕሪ ሃገር ምስ ሓዝካ፣ ሕጋዊ ዝኾነ ስርዓት ምስ ተኸልካ፣ ሽዑ ኢኻ ነዚ ነገር በገባብ ክትገብሮ ትኽእል ማለት እዩ። ቅድሚኡ እንድሕር ክትገብር ሓሲብካ ነዚ ነገር ንባዕልኻ ፍትሓዊ ኮንካን ማለት እዩ። ብሓደ ወገን ሩል ኦፍ ሎው እናበልናስ ብሕጊ ንምራሕ የለናን ማለት እዩ። ስለዚ እቲ ጃስቲስ ዝበሃል ቅድሚ እዋኑ ጃስቲስ ምሕታት ንርእሱ ዝያዳ ፀገም ክፈጥር ክኽእል ማለት እዩ። እንታይ ኢኻ ትገብር ዘለኻ ማለት እዩ? ኣገባብ ከይፈጠርካስ ንገሊኦም ውልቀ ሰባት ይኹኑ ወይ ድማ ግሩፕ ብገበንኩም acknowledge your crimes ንብሎም ኣለና። እዚ ነቲ ንለውጢ ንገብሮ ዘለና ቃልሲ ኣይሕግዝን እዩ። ብኣንፃሩ ፋሕፋሕ ከብለና እዩ። ኣነ ኣብኡ ተመርኪሰ ኣብቲ ናይ ኤሪትሪያን ኮንቴክስት ሂበዮስ መጀመርታ ንሰላም ንስራሕ። ሰላም እንተሎ ፍትሒ ክህሉ እዩ። It's the opposite in our case። ከምኣ ክብል ይፈቱ ኣማኑኤል። የቐንየለይ ሳልሕ፣ ፅብቕቲ እያ። ኣዳነ በይ ተሓቢኡ ዘሎ። ኣዳነ ናትካ ወስኸላ ቅድሚ ናብ ካልእ ሕቶ ምኻድና። ሕራይ ኣማኑኤል፣ ካብ በልካ እምበር ኩሉ እቲ ልቦና ኢሎሞ እዮም። ግን ኣብ ሰለስተ ነጥቢ ቁሩብ ክዛረብ ደሊ፣ ምዛ ናይ ዕርቅን ፍትሕን፣ ከምኡ እውን ኣብ ተደጋጋሚ ጳውሎስ ዘስመረላ ነጥቢ ኣላ። እሳ ድማ ኣብ ዝተፈላለያ ሃገራት ኣፍሪቃ መስርሕ ዕርቂ ኣይሰርሐን ወይ ኣይተዓወተን ዝብል ደምዳሚ ሙሉእ ሓሳብ ኣቐሚጡ ነይሩ። ብዛዕባ ክዛረብ ደሊ። እታ ቀዳመይቲ ብዛዕባ ዕርቅን ፍትሕን ምስታ ናይ ጳውሎስ ዘስመረላ ትብልን፣ ዝኾነ ይኹን ናይ ዕርቅን ስኒትን ወይ ድማ መሰጋገሪ ፍትሒ መስርሕ ፖለቲካዊ ፕሮጀክት ከም ምዃኑ ኣይንረሳዕ እዩ። ፖለቲካዊ መስርሕ ማለትና እንታይ እዩ? ኣብቲ ድሕሪ ለውጢ ዝፍጠር ፖለቲካዊ ኮንቴክስት ወይ ድማ ንበሎ ናይ ሓይሊ ሚዛን ብኡ ዝድረኽ ከም ምዃኑ ኩሉ ሻዕ ክንሰምዖ ክንብሎ ኣለና። ስለዚ ኣብዚ ዝፍጠር ዝኾነ ሕብረተሰብ ወይ ድማ እቲ ኣብ ስልጣን ሰፊሩ ዘሎ ወይ ነቲ መሰጋገሪ ዝፈጠርዎ ሓይልታት ወይ ብልዝብ ድዩ ወይ ድማ ብሓይሊ ዝፈጠርዎ ሓይልታት ብዝርእዎ ቀዳምነት ዝድረኽ ኮይኑ እዩ ዝረኣየኒ። ስለዚ ኣብ ዝተፈላለየ ሃገራት ዝረኣናዮ ኣብ ሩዋንዳ ኮነ ኣብ ደቡብ ኣፍሪቃ እታ ቀዳምነት ዝርእዋ ጉዳይ እንታይ እያ ነይራ ኢልና ክንምርምሮ ኣለና። ማእታም ሰሪሑ ድዩ ኣይሰርሐን ክንብሎ። ገሊኡ ዝኸፍአ ነገር ንኸይፍጠር ንምውጋድ እዩ። ሓደ እንታይ እዩ? ንኣብነት ናይ ደቡብ ኣፍሪቃ እንድሕር ርኢኻ፣ ሓደ ካብቲ ድፍራህ ነበረ፣ እንድሕር ጸለምቲ ስልጣን ሒዞም ሲ ንኩሎም ጸዓዱ ነቲ ዝገበርዎ ናይ መዋእል ጭቆና ናብ ባሕሪ ከእትውዎም እዮም፣ ጀኖሳይድ ክፍፀም እዩ ዝብል። ሕጂ እቲ Truth and Reconciliation ሓደ ነገር ዝገበሮ እንድሕር ሃልዩ እዚታት ንከይፍጠር ዝተገብረ እዩ። ካልእ ብዙሕ ኣርእስትታት ክስተ ኣቢልና ኣቐሚጡ ነይሩ። እሱ ድማ በብእዋኑ ዝፈትሖ ኣለዋ። ግን ከምቲ ኩልና ንብሎ ንዕርቅን ስኒትን መስርሕ ልክዕ ከም ናይ ኔሽን ቢልዲንግ ዝውዳእ ኣይኮነን። ጀርመናውያን እውን ካብ 50 60 ዓመት ኣይወድእዎን፣ ስጋብ ሕጂ ክኸይድ ኣሎ። እቲ ብዛዕባ ናይ ታሪኾም ኣብ ካልኣይ ውግእ ዓለም ተኻየደ እውን ስጋብ ሕጂ ኮንትሮቨርሲ ኣለዎም። 6 ሚልዮን ጁ ኣይሞቱን ዝብሉ ኣለዉ፣ ኣይተቆትሉን ዝብሉ ኣለዉ፣ ሆሎኮስት ኣይነበረን ዝብሉ ሰባት ኣለዉ። ሕጂ ብዚ እቲ ናይ ዕርቂ መስርሕ ገና ዘይውዳእ ምስቲ ፖለቲካዊ ምዕባለ ዝኸይድ ፕሮጀክት ከም ዘይኮነ፣ መስርሕ ናይ መዋእል ህንፀት ሃገርን ህንፀት ህዝብን ከም ምዃኑ ክንርድኦ ኣገዳሲ መስለኒ። በዚ መሰረት ድማ ምስቲ ናይ ፍትሒ እንድሕር ርኢና፣ ፍትሒ ተዘየሉ ሲ ዕርቂ የለን፣ ዕርቂ ንፍትሒ ዘተኮረ ክኸውን ኣለዎ። ልክዕ ብናይ ቢብሊካል ወይ ድማ ናይ ቁርኣን ኣረዳድኣ ምናልባት ከምኡ ክኸውን ይኽእል፣ ግን ኣብ ፖለቲካዊ ባይታ ኢና ንዛረብ ዘለና። ኩሉ ሕብረተሰብ ድማ ኣብ ዝተፈላለየ ታሪኹ ዝኸፍሎ ዋጋታት ኣሎ። ነቲ ቀዳምነት ዘስፈሮ ፖለቲካዊ ዕላማ ከውቅዕ ወይ ንፍትሒ ሓንሳ ሓንሳ ፀቕጣ ወይ ድማ ንዕርቂ ገድፋ ንፍትሒ ክረክብ ኢሉ ብዙሕ ዋጋታት ዝኽፈል ኣሎ። ሕጂ ኣብቲ ዝግበር ናይ ፖለቲካዊ ዳይናሚዝም ዝፍጠር ናይ ዋጋን ዕዳጋን እዩ ዝድረኽ። እሞ ንሕና ከመይ ኢና ክንፈጥሮ ሓቢርና ንሪኦ ጉዳያት እዩ። እዚ ንገብሮ ዘለና ልዝብ ድማ ዕርቂ የድልየና እዩ፣ ሰላም የድልየና እዩ፣ ግን ድማ ፍትሒ ንኸይትስበር፣ ፍትሒ ንኸይትፅቀጥ ንፅዕረሉ ዘለና መድረኽ ስለ ዝኾነ እቲ ኣጀንዳ ከምኡ ጌርና ክንሰርዖ ስለ ንፅዕር ዘለና ኢና እዚ ንገብሮ ዘለና። ግን ከምኡ ክኸውን ድዮ ፅባሕ ክንሪኦ ኢና ማለት እዩ። እታ ናይ መጀመርያ ገብረ ዝሓተታ ንሕና መን ኢና ትብል ቁርብ ክትንክፋ። ኣሕዋትና ከማን ኣልዒሎሞ ነይሮም፣ ግን ብዛዕባ መንነት እዩ ዝዛረብ ዘሎ ኮይኑ ዝስማዓኒ። ንሕና ከም ኤርትራውያን መን ኢና? ልክዕ ከምዚ ዳዊት ዝበሎ ኤርትራዊ መንነት ኤክስተርናሊ ኢምፖዝድ ከም ምዃኑ ንፈልጦ ኢና፣ ብኮሎኒያል ከም ተፈጥረ። ግን ድማ እቲ ብረታዊ ቃልሲ ዝበለ ዝያዳ ነቲ መንነት እቲ ናይ ሳርቫይቫል መንነት ገይሩ ሰመንትድ ከም ዝገበሮ ንርዳእ። ሕጂ ብዚ ኩነታት እዚ መፂና ንኣብነት ኣብ ትግራይ ዝካየድ ዘሎ ኩነታት እንድሕር ርኢናዮ ኤርትራውያን ዝተፈላለየ ኣረኣእያን ኣተሓሕዛን ኣለዎ። እዚ ንቡር እዩ። ስጋብ እታ ኤርትራዊ ትብል መንነት ናተይ ኣይኮነን ስጋብ ዘይበለ ኣብ ሓደ ሕብረተሰብ ከም ኤርትራዊ ዝተፈላለየ ኣረኣእያ ብዛዕባ ፍጻመታት ኣብ ዓለም ዘለዉ ይትረፍ ኣብ ጎረቤቱ ዝተፈላለየ ኣረኣእያ ክህልዎ ባህርያዊ እዩ። ካብታ መሰረት ኣነ ኤርትራዊ ኮንኩን ወይ ልዕሊ ኤርትራ እቲ ካልእ ነገራት ዘገድሶ እንድሕር ኮይኑ ድማ ልክዕ ከም ኤርትራዊ ክትሪኦ እውን ኣጸጋሚ ኸውን። ግን እዚ ናይ ነፍሲ ወከፍ መረዳእታ ኣብ ውልቅን ዝምርኮስ ስለ ዝኾነ ብዙሕ ክስታይ ከነብሎ ኣለና። ሕጂ እቲ መረዳእታ እንታይ እዩ? ኣብዚኣ ንዛረቦ ዘለና ኤርትራዊ ሕብረተሰብ በቲ ኣቋውማ ኤርትራዊ ከም ፖለቲካዊ ኣሃዱ ኣብኣ ዝሰፈረ ህዝቢ ወይ ድማ ብኣ ብናታ ህላውነትን ብናታ ልዕላውነትን ዝኣምን ኤርትራዊ ብምሉኡ ኣብዚ ናይ መስርሕ ሰላምን ዕርቅን ከምኡ እውን ፍትሕን ዝሳተፍን ዘገድሶን ዘሎ ኩሉ እዚ መረዳእታ ክህልወና ክእል እዩ። ኣብቲ ደቂቕ ነጥብታት መፂኻ ግን ፍልልያት ክህልወና ንቡር ስለ ዝኾነ መብዛሕትኡ እዋን እቲ ደቀቕቲ ዝያዳ ነጉልሖ ካብቲ ዓብዪ ኣምብሬላ ዝሓፅረና እሞ ኤርትራውያን ብከምዚ ተረዳእናያ ነብስና ነብሰ መረዳእታና ከምኡ ተኾነ ፅቡቕ ይመስለኒ። በዚኣ ክውድእ ሕፅረ። የቐንየልና ዶክተር። ክሳዕ ክንደይ ሃብታም ተመክሮን ሃብታም ፍልጠትን ኣብ ባይታ ከም ዘሎ፣ እዚኣ ከዓ ናብታ መንጠሪ ትወስደና ከም ዘላ ኮይና እያ ትረኣየን ዘላ። እታ መንጠሪ ከዓ ከመይ ጌርና ኢና ናህና ወሆይ ድብለና ንሰርሕ ናብ ትብል እያ ትመፅእ እሞ፣ ናብ ቀፃሊ ሕቶታት ክንሰግር መን እዩ መስርዕ ዘሎ? ፀጋይ መጀመርያ፣ ካብኡ ፊሻለ፣ ደድሕሪ ሕራይ ፀጋይ። ሻምሹዲን። ሕራይ ፀጋይ መጀመርያ፣ ማይክ ንዓኻ። ሕራይ፣ thank you ኣማኑኤል።